ኣጀንዳና ቀዲምና መጀመርታ ብዛዕባ ሓድነት ኤርትራውያን ንፍትሒ ኣቃውምኡን እንታይ እቲ ዕላምኡን እንታይ ይገብር ኣሎን ክንገልጽ ኢና። ካብኡ ቀጺልና ህልው ኩነታት ሃገርና ህዝብናን መግለጺ ክንገብር ኢና። ብድሕሪኡ ንእሽተይ ወርክሾፕ ንኩላህና ዝኸውን ኩላህና ዲስካስ ንገብረሉ ክንገብር ኢና። ብድሕሪኡ ሕቶን ርእይቶን ክህልወና እዩ። ኣብ መወዳእታ ከዓ ከምቲ ናይዚ ቅነ እዚ ናኳ ነዊሕ ጌርና ኢና ይኣክል ካብ ንብል ግን እቲ ናይ ይኣክል ብሓንሳብ ኮንካ በቃ ድሕሪ ሕጂ ይኣኽለና ንብለሉ መድረኽ ክህልወና እዩ ማለት እዩ። ብድሕሪኡ እውን ኦፕን ዲስካሽን ወይ ከዓ ሓደ ሓፂር ሓፂር መግለፂታት ካብ ዝተፈላለዩ ሰባት ክህልወና እዩ። ግን ናብቲ ቀንዲ ዕላል ዛዕባና ቅድሚ ምእታውና ሓደ ናይዚ ኣኼባ ሩል ወይ ከዓ ቅጥዒ ክንነግር እንደሊ። ንሱ ከዓ ኩላትና ርእይቶና ወይ ከዓ ሓሳባትና ክንገልጽ ከለና እቲ ዝኾነ ሰብ ኣብ መንጎ ኣትዩ ከቋርጽ ወይ ከነዓቕ ወይ ከዓ ነቲ ተኸባቢርና ሓሳባትና ንገልጸሉ መድረኽ ክበላሹ ዝፍትን ኣሕዋት ኣለዉ። እዚ ቀስ ኢሎም ወይ ክሃድእ ኣለዎ፣ ክገድፎ ኣለዎ ወይ ከዓ ነዚ ኣኼባ ከይብትነልና ምእንቲ ብሰላም ካብዚ ገዛ ክወፅእ ክንሓቶ ኢና ማለት እዩ። ብዝተኻእለ መጠን ተኸባቢርና ሓሳባት ዝኾነ ሕማቕ ይኹን ንዓና ደስ ይብለና ይኹን ዋላ ይኹን ክዛረብ ክነፍቅደሉ ኣለና። ናይ ሓሳብ ምግላፅ መሰል ክህሉ ኣለዎ። እዚኣ እታ ቀንዲ ማለት እዩ ናይ ሎማዓንቲ። ካብኡ ቀፂለ ብዛዕባ ሓድነት ኤርትራውያን ንፍትሒ ከመይ ድዩ ተመስሪቱ፣ እንታይ እዩ ዕላምኡ ወይ ከዓ እንታይ እዩ ሓድነት ኤርትራውያን ንፍትሒ፣ እንታይ ከ ይገብር ኣሎ ንዝብል ንእሽተይ ሓፂር መግለፂ ክገብር እየ። ሓድነት ኤርትራውያን ንፍትሒ ኣብቲ ዶክተር ተወልደ ወዲ ባካሮ ኣብ ላምፓዱሳ 365 ዝኾኑ ኤርትራውያን ኣብ ባሕሪ ምስ ጠሓሉ፣ ድሕሪ እዚ እንታይ ክንደግም፣ ጠጠው ክነብል ኣለና፣ ጉዳይና ባዕልና ክንቆፃፀሮ ኣለና ኢሎም ኣብ እቲ ዝነበሮም ሕማም ከይገደሶም ንህዝቢ ፃውዒት ገይሮም ኣብ ኩሉ ኣብ ኣሜሪካን ኣብ ዩሮፕን ህዝባዊ ኣኼባታት ገይሮም ኮሚቴታት ኣቑሞም። ኣብዚ ኮሚቴ ኣብዚ ላንደን መፂኦም ኣብ ዝገበርዎ ኣኼባ እዛ ሓድነት ኤርትራውያን ንፍትሒ ትበሃል ኮሚቴ ሽዑ እያ ቆይማ። ብድሕሪኡ ዝተፈላለየ ስራሓት ክንሰርሕ ፀኒሕና። እቲ ኣብዚ ዝቖመ ኮሚቴ ናይ ለንደን ዝነበረ ህዝቢ ዝመረፆ ጥራሕ ስለ ዝኾነ እምበኣር ምእንቲ ኣብ ኩሉ ዓድታት ዘለዉ ኤርትራውያን ከላይ ክውከሉ ኣብ ንኻልኦት ዓድታት እውን ዜርና ወይ ከዓ ካብ ካልኦት ዓድታት ከላይ ዘለዎ ኮሚቴ ክፍጠር ኣለዎ ኢልና ናብ ህዝቢ ሓደ ሰፊሕ ኣኼባ ጌርና። ኣብቲ ኣኼባ ከዓ እሞ እንድሕር እዚ ሓሳብ ዘሎ ንስኻትኩም ከምኡ ክተተግብርዎ ኣለኩም ኢሎምና። ሃይልና ተተሓሒዝናዮ ማለት እዩ። ናብ ኩለን ከተማታት፣ ዓበይቲ ከተማታት ዓባይ ብሪጣንያ ከድና፣ ህዝባዊ ኣኼባታት ኣካይድና፣ ኮሚቴታት ኣብኡ ኣብ ዓዓዱ ኣቑምና። ኣብዚ ዝኸድናዮ ጉዕዞ ኣብ ማንቸስተር፣ ሊድስ፣ ኮቨንትሪ፣ ሌስተር፣ ካርዲፍ ኮሚቴታት ኣለዋ፣ ናይ ሓድነት ኮሚቴታት እቲ ኣለዋ ማለት እዩ። ብድሕሪኡ እውን ነዞም ኮሚቴታት ጠርኒፉ ብሓደ ብዩኬ ደረጃ ክዓምም ዝኽእል ኣካል ቅድሚ 2 ዓመት ኣቢሉ፣ ሕጂ ዳርጋ 2 ዓመት ቀሪቡ ሶሪ። ምናልባት ኣብ ደገ ማኪና ፓርክ ዝገበርኩም እቶም ዝቐፅዑ ምናልባት መፂኦም ኣለዉ። Just warning in case. Thank you. ሶሪ። እዋ፣ ቅድሚ 2 ዓመት ኣቢሉ ይኸውን፣ እቲ ብደረጃ ዓባይ ብሪጣንያ ዝነጥፍ ሓድነት ኤርትራውያን ንፍትሒ ኣካል ቆይሙ ማለት እዩ። እዚ ኣካል እዚ ዕላምኡ ኤርትራውያን ኩላትና ፍልልያትና ጸይርና ብሕግን ብስነ ምግባርን ክንነብር፣ ነንሕድሕድና ክንከባበር፣ ዘለና ጸገማት ከኣ ተላዚብና ክንፈትሖ፣ ካብዚ ዘለናዮ ሽግር፣ ካብዚ ዘለናዮ ጥፍኣት ከድሕነና ዝኽእል ከኣ እንኮን እንኮን እዩ። ሓድነትና ዓቂብና ብሕግን ብፍትሕን ክንነብር እዩ። ነዚ ንምግባር ከኣ ኩሉ ዝከኣለና ክንሰርሕ ከም ዘለናን ክንሰርሕ ከም ምዃንናን ክንገብር ኢና ጸኒሕና ማለት እዩ። ነዚ ንምትግባር ዝተፈላለየ ፕሮጀክትታት ሒዝና ተበጊስና ኣብ መወዳእታ ኣብዚ ዝቕጽል ዛዕባ ኣብቲ ህልው ኩነታት ዝብል ምስኡ ኣተሓሒዙ ሓውና ሃብቶም እተን ፕሮጀክትታት ክጠቕሰን እዩ። ኣብዚ ዝሓለፈ ቁሩብ ዝሓለፈ ዓመት ዳርጋ ክንብሎ ንኽእል ወይ ኣብ እዋናት ኣብዚ ሓድነት ተን ሓደ ሓደ ዓበይቲ ነገራት ዝተሳተፎ ኣብ ፍራንክፈርት ዝነበረ ናይ ደቂ ኣንስትዮ ዝተዋደደ ኣኼባ ኣብኡ ልኡኻትና ተሰዲዶም ኣብቲ ኣኼባ ንዕውት ንምግባሩ ዓቕምና ተሳቲፍና። ኣብቲ ናይ በልጅም ዝነበረ እውን ከምኡ ኣብ ጀኔቫ ሰላማዊ ሰልፊ፣ ከም ትዝክርዎ ዓብዪ ሰላማዊ ሰልፊ ነይሩ። ኣብ ምውህሃዱ ይኹን ኣብቲ ሰላማዊ ሰልፊ ተዋሲእና። ኣብ ለንደን ዝተፈላለየ እዋናት ኣብቲ ናይ ኣቦይ ሓጂ ዝነበረ ሰላማዊ ሰልፊ፣ ናይ መስዋእቲ ኣያና ድሩዕ ምስ ተነግረ እውን ሓደ ናይ ዝኽሪ መዓልቲ ጌርና። ሰላማዊ ሰልፊ እውን ብዛዕባ እዚ ሰላም ተባሂሉ ምስ ተጀመረ፣ ሰላም ዝበሃል ዘሎ ናይ ብሓቂ ሰላም ምእንቲ ክኸውን እቲ ክግበር ዘለዎ ግልጹነትን ሕጋውን ኣሰራርሓ ክህሉ ከም ዘለዎ ናብ መንግስቲ ኢትዮጵያ ጽሑፍ ሰዲድና፣ ብዓና ካብ ሓድነት ማለት እዩ። ናብቲ ኤምባሲ ናይ ኢትዮጵያ እውን በጺሑ፣ ደሞንስትሬሽን እውን ኣካይድና። ብተወሳኺ ኣብቲ ብዓለም ለኸ ደረጃ ብዝተፈላለያ ማሕበራት ተወሃሂድና ንሰርሓሉ ዘለና ኣካል እውን ምስኡ ኮይንና ናብ ዶክተር ኣብይ ኣብ ኢድ ዝተዋህበ ጽሑፍ ተላኢኹ ማለት እዩ። እዚ ሓደ ሓደ ካብቲ ሓድነት ዝነጠፈትሉ ክኸውን ከሎ፣ ብተወሳኺ እቲ ቀንዲ ዕማምና የሕዋትና ወይ ከዓ ህዝቢ ኤርትራ ኣብዚ ሃገር ዘሎ ክራኸብ ስለ ዘይከኣለ ጥራሕ ደኣሉ እምበር ስለ ካልእ ጸገም ኣልይዎ ኣይኮነን። ስለዚ ከነራኽቦ፣ ከነላዝቦ፣ ክራኸብ ኣለዎ፣ ክዘራረብ ኣለዎ። ተተራኺቡ ተተፋሊጡ እዩ እቲ ናይ ሓባር ሽግራትና ሲ ናይ ኩላትና ምዃኑ ክንፈልጥ ንኽእል። ብሓንሳብ ኮፍ ኢልና ተተዛሪብና ጥራሕ እዩ ዝብል መረዳእታ ስለ ዘለና፣ ብኸምዚ ምኽንያት ነቲ ኣብዚ ከተማ ንገብሮ ኣብ 2 ወርሒ ይኹን ኣብ 3 ወርሒ ይኹን ህዝባዊ ኣኼባታት ክንገብር ጸኒሕና። እዚ እውን ሓደ ኣብ ዝሓለፈ ወርሒ ጌርና፣ እዚ እውን ሓደ ካብኡ እዩ ማለት እዩ። እቲ ዝግበር ብዙሕ እዩ፣ ግን እቲ ክረኣይ ዝኽእል ስራሓት ግን ንእሽተይ እዩ። ምኽንያቱ ብሓደ ሓደ ሓያል ዝኾነ ታሽሙ ስለ ዘይብልና ማለት እዩ፣ ቅልጽም ስለ ዘይብልና፣ ኩሉ ኤርትራዊ ኣለኹ ኣለኹ ስለ ዘይበለ፣ ከምዚ ሕጂ ንሪኦ ዘለና ግን ዝረአ ውሕጅ ክስራሕ ይኽእል እዩ። ነዚ ከዓ ዋ ተመስገን እዩ ዘብል። ነዚ ክንርኢ ከለና ብጣዕሚ ቀሪብና ኣለና ኮይኑ ይስማዓና። ካብዚኣ ቀጺለ ዝኾነ ብዛዕባ ሓድነት ኮንታክት እንድሕር ደሊኹም ሓድነት፣ ዳብል D እያ፣ haddnet@haddnet.org ኮንታክት ኢሜይልና። ብኸምኡ ክተብሉ ኢኹም። ኣብቲ ዌብሳይት እውን ከምኡ ኣለና፣ ፌስቡክ ኣለና፣ ዩቲዩብ ኣለና። ሕጂ ብኸምኡ ኮንታክት ጌርኩም ከመይ ጌርኩም ክትተሓጋገዙ ከም ትኽእሉ፣ ከመይ ጌርኩም ኣድማዒ ስራሕ ክንሰርሕ ከም ንኽእል ማዕዳኹም ይኹን ክስታይኩም ክትገብሩ። ሶሪ። ያ፣ ሶሪ፣ ናይ ፓርኪንግ ሸግር ይመስለኒ። እወ፣ ኮንታክት ክትገብሩና ትኽእሉ ኢኹም። ካብዚ ቀጺለ ብዛዕባ ህልው ኩነታትን ኣብ ኤርትራውያንን ኤርትራን ሓውና ሃብቶም መግለጺ ክገብረልና እዩ። ናብኡ ከሕልፈኩም እየ። ታንክ ዩ። ኩልኻትኩም ብሰላም እንቋዕ ተራኸብና። ኣብ ጽቡቕ ግዜ እንተራኸብ ክንደይ ጽቡቕ ነይሩ። ኣርባዕተ። ኣብ ጽቡቕ ግዜ እንተንራኸብ ኣብ ግዜ ሳዕሳዒት ተዝኸውን ክንደይ ጽቡቕ ነይሩ። ዝኾነ ኮይኑ ግን ኣብ ሕማቕ ኩነታት ንርከብ ኣለና። ኣነ ንሓንሳብ ኮፍ ኢለ ንሓንሳብ ደው ኢለ ክዛረበኩም እየ። ከም ድላይ። ኦኬ። ሕጂ ኣነ ሕጽር ኣቢለ እየ ክዛረብ። እቲ ኣነ ዝነግረኩም ከዓ ንምስኽኻር ተዘይኮይኑ ዘይትፈልጥዎ ነገር የለን። ሓቢርና ንክንማኸር እዩ እምበር ብዙሕ ሓድሽ ነገር ክነግረኩም ኣይኮንኩን። ብዝኾነ ግን እቲ ንሕና ክንዛረበሉ ኢልና ዝሓሰብናዮ ከም ኣርእስቲ፣ ከም ጽንሰ ሓሳብ ክጠቕመና ዝብል ኦኬ። እወ፣ ምሁር ይምሃረና፣ ለባም የመሓድረና፣ ሕጊ ኸዓ ይግዝኣና ኣብ ትብል እያ እታ ቀንዲ ሓሳብ ክንዛረበላ ደሊና ዘለና። ሕጂ ኣብዚ ዝዛረቦ እንታይ ከማልእ እየ? ቀንዲ ጸገምና ጉድለት ሕጊ ከም ዝኾነ፣ ቀንዲ ጸገም ናይ ኤርትራውያን ጉድልነት ሕጊ ከም ዝኾነ፣ ብሰንኪ ጉድልነት ሕጊ ዝወረደና ጸገማት ኩሉ ትፈልጥዎ ኢኹም፣ ግን ክነግረኩም እየ ብሓድሽ። ነዚ ወሪዱና ዘሎ ጸገም ወይ መዳርግቲ ዘይብሉ ጸገም ክንፈትሕ ሓንኲሉና ዘሎ ነገር ከ እንታይ እዩ? ከይንፈትሖ ከልኪሉና ዘሎስ እንታይ እዩ? ብዛዕባኡ ቁሩብ ክትንክፍ እየ። ከመይ ጌርና ኸ ክንኣልዮ ንኽእል? ከመይ ጌርና ለውጢ ክንገብር ንኽእል? ኣብኡ ንእሽትለይ ክዛረብ እየ። ኣብ መወዳእታ ኸዓ ካብ ህዝቢ ኤርትራ ዝመጸ መልእኽቲ ንእሽትለይ ክዛረብ እየ። ሓደ ሰብ ወይ ሓደ ኣካል ሃገር ከፍርስ ድሕር ደልዩ እንታይ እንታይ ይገብር ኢልና ሓሲብናስ፣ እዘን ዝስዕባ ነገራት ቁሩብ ተንቲንና፣ ማለት ዘርዚርና ኣለና። ሓደ፣ ብዘይ ሕጊ ምግዛእ፣ ሕጊ ዘይብሉ ሃገር ትገብር፣ ኣብ ዝደለኻዮ ግዜ ንዝደለኻዮ ሰብ ድላይካ ትገብር። ብኡ ምኽንያት እዞም ኩሎም መናእሰይ ንሪኦም ዘለና ፀጥና ዓይንና ብዝተዓፃፀፈ ከዓ ካልኦት ኣብ ካልእ ሃገርን ኣብ ሃገር ዘለውን ካብ ዓዶም ክስደዱ ይግደዱ ማለት እዩ። ስለዚ ሓደ መገዲ ንሱ እዩ። ትካላት መንግስትን ትካላት ሃይማኖትን ብዝከኣለካ መጠን ተፍርሶ። እዚ ከመይ ጌርካ ዓዲ ተፍርስ እየ ዝነግረኩም ዘለኹ። ባህልን ክብርናትን ናይቲ ሃገር ትጅልሖ፣ ሃገራዊ ስምዒት ተዳኽሞ፣ ወገናውነት እንዳምጻእካ በታታኒ ዝኾነ ሓሳብ ትዝርግሕ፣ ትፈጥር። ንምሁራን፣ ንምርኡያን፣ ንምኩራን ሰባት ወይ ትኣስሮም ወይ ትሰጎም። ሃገር ብዘይ ብቑዓት ሰባት፣ ሓይሊ ብዘይብሎም፣ ክእለት ብዘይብሎም ሰባት ጌርካ ተመሓድራ። ሽዑ ክትፈርስ ትጅምር ማለት እዩ። መናእሰይ ብባህሎምን ብስነ ምግባርን ከም ዘይቅስቀሱ ትገብር። ባህሊ ወጻእተኛታት ተተኣታቱ ናትካ ገዲፍካ። ትምህርቲ ሃገር ተዳኽም። ቁጠባ ሃገር ተዳኽም፣ ትርጉም ዘይብሉ ኹናት እናወላዕካ ሰብ ተጥፍእ፣ ደቂ ሃገር ከም ዝሃድሙ ትገብር፣ ደቂ ሃገር ከይሰማምዑ ትፍትኖም፣ ከምቲ ዓንተቦ ዝበልኩኹም ብዘይ ሕጋዊ ኣገባብ ትኣስር፣ ትቐትል፣ ትጨዊ። እዚ ናይ ምቕታል፣ ናይ ምጭዋይ፣ ናይ ገለ ቅድሚ ናጽነት እውን ዝነበረ እዩ። ትፈልጥዎ ከመይ ደጋጊምና ኢልና ነርና ኢና። ዘይፈልጥ የለን። ግን ቅድሚ ናጽነት ዝተቐትሉ ሰባት ብቐዳማይ ምስ ሓደ ሰብ ዝዛረብ ነይረ። ኣብቲ ከባቢ ኣነ ዝተወለድኩሉ ዓዲ ሲ ጭቃ ዓዲ፣ ዲያቆን፣ ደብተራ፣ በብግዚኡ ኣብተን ዓድታት ዝነበራ ዝፍለጡ ሰባት ዘይተቐትለ ዓዲ ኣይነበረን። ዝገርም፣ ገሊኦም በቃ ካብ ሓደ ስድራ ክልተ ሰብ ዝተቐትሉ ኣለዉ። ሕጂ ግን ኣይንገርን ስለ ዝኾነ እቲ ሰብ ኣይፈለጦ ጸኒሑ መስለኒ። ዝኾነ ኮይኑ ነዚ ሃገር መጀመርያ ናብ ናይ ኣፈር ክቡ ኩነታት ተውርዳ ከምዚ እናገበርካ ጸኒሕካ ከዓ ኣብ ናይ ሓመድ ድበ ኩነታት ተውርዳ። እዚ እቲ ሃገር ከጥፍእ ዝደሊ ሰብ ዝገብሮ። ጽቡቕ ኣሎ። ብድሕሪ ዘሎ ያዕቆብ ሃብቶም ንሓንቲ ከበሎ ያው መንእሰይ። እወ፣ ሃገር ክትሃንጽ ተደሊኻ ግን ሕጂ ኸ ማዕ ደሎ? ኣብ ኣፍሪቃ። ያ። ሪኢኹም እቲ ተመክሮ ዘይምህላው ሲ። ኖ፣ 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 ጽቡቕ ኣለኻ፣ ህንጸት ሃገር ዝደሊ ኸ? ስማዕ ደለኹ ደገ ዘለኹ። እወ፣ እሞ ህንጸት ሃገር ዝደሊ ኣሕዋትና ካብ ኮቨንትሪ መጺኦም እንቋዕ ደሓን መጻእኩም። ሱቕ ኢለ ክዛረብ። ሕጂ ኸ? ግርም፣ ግርም ኣላ። ድሕሪት ዘለኹም ስማዕ ደለኹም? ተወ። እወ፣ ተኸኣልኩም ግን ቅረቡ። ኣብዚ ኮፍ መበሊ ኣሎ። እተን ደቂ ኣንስትዮ ኣብዚ ኮፍ መበሊ ኣሎ። ኦኬ፣ ሃገር ክትሃንጽ ኢልካ እንታይ ትገብር ዝብል ሓሳብ እውን ኣልዒልና ተዛሪብና ኢና። ኩሉ እቲ ብላዕሊ ዝገበርክዎ ዝነገርኩም ነገራት ብግልባጡ ኢኻ ትገብሮ። ያ ሃገር ብፍልጠት ዘለዎም ሰባት ተመሓድራ፣ ኦፍ ኮርስ ብዜጋታት እያ ትህነጽ። ዜጋታት ከዓ ብሕጊ ከተመሓድሮም ኣለካ፣ ማዕርነት ከተመሓድሮም ኣለካ፣ ሓርነት ክትህቦም ኣለካ፣ ግዝኣተ ሕጊ ከተረጋግጽ ኣለካ። ኩላህና ኣብቲ ትሕቲ ሕጊ ኩላትና ማዕረ ክንከውን ኣለና። እምበር ዘዝፈረዩ ወይ ሰኺሮም ዝሓደሩ መጺኦም ከም ድላዮም ዝኣስሩኻ እንድሕር ኮይኑ ኣዝዩ፣ ኣዝዩ ኣፍራሲ እዩ ነዛ ሃገር ማለት እዩ። ስለዚ ክትሃንጻ ተደሊኻ ንሱታት ኢኻ ትነብር። ናጻ ሓሳብ ከም ዝምዕብል ትገብር። ሰባት ከም ድላዮም ክሓስቡ፣ እቲ ሓሳባት ክጋራጮ፣ ድሓር ናብ ዝለዓለ ደረጃ ክትበጽሕ ንሱ ተፍቅድ ማለት እዩ፣ ወይ ትኹስኩስ። ህዝቢ ክሽቅል፣ ክነግድ፣ ክመሃር፣ ንብረት ከጥሪ፣ ጽቡቕ ስነ ምግባር ከዓ ጽቡቕ፣ ሕጂ እኮ ጽቡቕ ኣሎ። ከም ድላይካ ስነ ምግባር ከማዕብል ምሕጋዝ የጠቓልል። ብተወሳኺ ንመንእሰይ ወለዶ፣ እዞም ኣብዚ ንሪኦም ዘለና ኣሕዋትና፣ እሞ ካብኦም ዝንእሱ እውን ኣለዉ፣ ተስፋ ምሃብ፣ ምሕብሓብ። እዚ እንታይ ማለት እዩ? ትምህርቲ ትገብረሎም፣ ስራሕ ትፈጥረሎም፣ ትከላኸለሎም። እ? ኣብ ዘይድለ ኩናት ኣይትእትዎምን፣ ኣይትጠብሶምን፣ ናብ ስደት እውን ኣይትሰዶምን። መፍተት ባሕሪ፣ መፍተት ዓሳ ኣይኮኑን። ልዕሊ ኩሉ ግን ሰላምን ግዝኣተ ሕግን ብሓደ ተጣሚሩ ከም ዝኸይድ ክትፈልጥ ኣለካ። ምክንያቱ፣ ግዝኣተ ሕጊ እንተሎስ ከም ሰላም ዘይህሉ ግዲ መሲልዎም እዞም ኣሕዋትና ኣብ እንታይ ዝበሃል ኣብ ዕርዲ እዮም ዝነብሩ ዘለዉ ንብለኩም። ሕጂ ብዛዕባ ኩነታት ሃገርና እንታይ ከም ዘሎ ዳርጋ ኩላትና ንፈልጥ ኢና፣ ግን ቁሩብ ትለይ ንመሰኻኸሪ ክዛረብ እየ። ሃገርና ኣብ ዘስግእ ኩነታት ትርከብ ኣላ። ስለምንታይ? እቲ ዝግበር ዘሎ ውዕላት ኣይንፈልጦን። ሰብ ካብ ደገ፣ ካብ ሃገር ተጓሕጉሑ ይወፅእ ኣሎ። ድሓር ካብ ኩሉ ዜጋታት ንወፃኢ፣ ደቂ ጓና ንውሽጢ ዝመስል ኣገባብ ንርኢ ኣለና። ኣድልዎ ኣሎ። ንወፃእተኛታት ዝርሕብ፣ ንደቂ ሃገር ግን ዘጓኒ ዓይነት፣ ኣድልዎ ኣሎ። ዝድልዎ እዚ ብንግዲ ክኸውን ይኽእል፣ ብናፃ ኮይንካ ናይ ምንቅስቃስ ክኸውን ይኽእል። ያ ወዲ ጓና ወይ ወዲ ወፃኢ ንዓድኻ ክኣቱ ከሎ ክስታይ ሓቲቱ እዩ ዝኣቱ፣ ቪዛ ሓቲቱ እዩ ዝኣቱ። በቲ ሕግኻ ከዓ ክናበር ይግባእ። እዚ ግን ንሕና ተገልቢጥና ንልምነሉ፣ ደቂ እቶም ደቂ ጓና ከዓ ዝስዕስዕሉ ዓይነት ይረአ ኣሎ። እዚ እውን ሓደ ካብቲ ዘሰክፍ ጌርና ረኺብናዮ። መሰላት ኤርትራውያን ክገሃስ ከሎ ንወፃእተኛ ፍሉይ መሰል ኣለዎ። ናቕፋ ኤርትራ ተሃጊሩ እዩ ዘሎ። ዳርጋ እቲ ገንዘብ ናይ ኤርትራውያን ተሃጊሩ እዩ፣ ክሰርሕ ኣይክእልን እዩ፣ ትፈልጡ። በንጻሩ ግን፣ በንጻሩ ብር ናይ ኢትዮጵያ ገንዘብ ኣብ ኤርትራ ይንቀሳቐስ ኣሎ ንሰምዕ። ኩላና ኣብ ዘለና ክነረጋግጾ ንኽእል። ኣነ ግን ከምኡ ዓይነት ወረ ኣለና። ስለዚ እዚ እንታይ እዩ ዘረድኣና ዘሎ? ምስዚ ናይ ናትካ ገዲፍካ ናይ ካልእ ተለማሚድካ ክትጸንሕ እሞ ኣብ ዝመጽእ ከዓ ገለ ነገር ዘይተሓስበ ንሕና ዘይንፈልጦ መደብ ከይህሉ የጠራጥረና። ገና እቲ ሰላም ተኣዊጁ ከሎ መንእሰይ ኤርትራ ይግፈፍ እዩ ዘሎ። ጌጋ ደኣ ክልኣለይ እምበር እቲ ኣብያተ ትምህርቲ እውን ከም ግቡእ ይሰርሕ የለን። ሓንቲ ዩኒቨርሲቲ ነይራ፣ ንሳ ተዓጽያ እያ ትፈልጡኹም። እወ፣ ኤርትራውያን ሰራሕተኛታት ብዝከኣል መገዲ ንደገ ክወፁ ከለዉ፣ ካብ ወፃኢ ሃገር ግን ብዙሓት ሰራሕተኛታት ንኤርትራ ኣትዮም ይሰርሑ ንሰምዕ። እዚ ከዓ ቅር ይብለና። እዚኣ ኣልየትኩም። ኦኬ። ሕጂ ከምዚ ኣንተዎ ዝበልኩኹም ኣብ ኤርትራ እቲ ቀንዲ ጸገምና ጉድልነት ናይ ሕጊ እዩ። ኩላህና ንፈልጣ ኢና። እታ ሕጊ ንመን ከም ተኽብር ኣብዛ ዓዲ ንሪኦ ኣለና። ኩሉ ሰብ ፈቲና ኣይኮንና ንነብር፣ ግን ሕጊ ስለ ዘሎ ናጻ ኮይና ንነብር ኣለና። ስለዚ ጉድልነት ሕጊ መሰረት ናይ ኩሉ ጸገምና ስለ ዝኾነ ኩሉ ንገብሮ ጻዕሪ ንሕና ሕጊ ንምምላስ ክኸውን ኣለዎ። መንግስቲ ምቕያር ጥራይ ዘይኮነ ሕጊ ዘኽብር ስርዓት ክንተክል ኣለና። ብቕንዕና ዝመላለስ ክንተክል ኣለና። ክሳብ ሕጂ ብሕጊ በረኻ ጸኒሕና፣ ካብ ሕጂ ንድሓር ብሕጊ ገዛ ክንግዛእ ኣለና። ኣብ ቤት ማእሰርቲ ዘለዉ ማእለያ ዘይብሎም እዮም፣ ትፈልጡ ኢኹም። ፖለቲካዊ ቀውሲ ኣለና፣ ቁጠባዊ ቀውሲ ኣለና፣ ማሕበራዊ ቀውሲ ኣሎ። ምዕጻው ቤት ትምህርቲ፣ ኣብ ከምዛ ዝበልኩም ዩኒቨርሲቲ ተዓጽያ እያ። ካብ ኩሉ ግን ሰብኣዊ ቀውሲ። ህዝቢ ኤርትራ ከምዚ ውኻርያ ዝኣተወተን ጤለ በጊዕ ፋሕ ብትን እዩ ዘሎ። ንስኻ ኣብ ዘለኻ፣ ሓውትኻ ኣብ እስራኤል ድያ ዘላ፣ ወይ ሓውካ ደቡብ ኣፍሪቃ ድዩ ዘሎ፣ ኢትዮጵያ ድዩ ዘሎ፣ ኣብ ሱዳን ድዩ ዘሎ፣ ወይስ ኣብቲ ሰሃራ ተቐቢሩ፣ ንስኻ ትፈልጥ። ስድራ ቤታት እዮም ዘቖምዋ ንሃገር። ስድራ ቤት እንድሕር ዘየላ ሃገር የላን። ሕጂ ስድራ ቤታት ኤርትራ ከመይ ከም ዘለዋ ባዕላትኩም ሕሰብዎ። ኣብ ዝሓለፈ ግዜያት ለንቅነ ዝሓለፈ ሲ እንታይ ይርኢ ነይረ? ኣቶ ኣልኣሚን መሓመድ ስዒድ ከም ሰሚናር ዝሃብዎ ድዩ መኣስ ተዛረብዎ እንድዒ ኣብቲ ዩቱብ መጺኡኒ ነው። ሕጂስ እንታይ እዩ ዝብል? እንታይ እዮም ዝብሉ? ኣዝዩ ኣብ ሃገርና እቲ ዝበለጸ መሰል ዘለዋ ሃገር፣ መሰልካ ተኸቢሩልካ ትነብረላ፣ ድላይካ ተዛሪብካ ትሓድረላ፣ ኣታ ዝብለካ ዘይብልካ ሃገር እያ ኢሎም ይዛረቡ ነይሮም። ኣነ እዚ ኣኼበኛ ኣብዚ ዘሎ፣ ብዝለዓለ ድምፂ እንተዘጠቕዓሎም ደስ ምበለኒ። ናይ ብሓቂ ዝገርም። እዞም ሰብ እዚኦም፣ እንታይ እዩ ዝበሃል? እዚ ጉጅለ 15 ሕጊ ይገበረልና፣ ቅዋም ንግበር፣ ንተኣከብ፣ እዛ ሃገር ብሕጊ ነመሓድራ ክብሉ ከለዉ ምፍሕፋሕ ተፈጢሩ እዩ። እቲ ናይ ህግደፍ ሰበ ስልጣናት ኩላህና እውን ንፈልጦ። ኣቶ ኣልኣሚን ሽዑ ተሓቲቶም ነይሮም። እዛ ሃገር፣ እዞም ግርጭታትኩም ሲ ብምንታይ ክትፈትሕዎ ኢኹም ተባሂሎም። እንታይ ኢሎም መሊሶም መሲልኩም? በቲ ንቡር ናይ ህዝባዊ ግንባር ናይ ግርጭት ኣፈታትሓ ብኡ ጌርና ክንፈትሖ ኢና ዝብል ንሶም ኢንተርቪው ዝሃብዎ ኣንቢበ ይዝከረኒ። ሕጂ እቲ ናይ ግርጭት ኣፈታትሓ ዝበልዎ እቶም ሰባት ዝቃወምዎም ዝነበሩ ኣበይ ከም ዘለዉ ንፈልጥ ኢና። እሞ እታ መሰል ደኣ ኣበይ እያ ትርከብ? ኣብ ገዝኦም ጥራይ ድዮም ዝሓስብዋ? ወይስ ንዕኦም ጥራይ ድያ ኮይና ትምልከት? እዚ፣ እዝገር የርኢኹም። እዚ ስርዓት እዚ መሰል ደቂ ኣንስትዮ እውን ካብቲ ዓመፅ፣ ጾታዊ ዓመፅ ክከላኸለልና ኣይክእልን። ካልእ ይትረፍ ደኣ ናይ ፖለቲካ ስስንሓልና። ግን ንኽብሪ ሰብ ዝቐውም ስርዓት ኮይኑ ኣይረኸብናዮ። ካልእ ብዛዕባ መሰል ክንዛረብ ከለና ናይ ቅዋም ገለ ነልዕላ እንዲና። እታ ቅዋም ናህና ኣብዚ እኳ ዳሃምፂ ኣለኹ፣ ብዙሕ መሰላት እያ ትበልና። ግን ከምዘይ ኣይደለይዋን። ሞይታ ድያ ኢሎም ሓቀይ? እወ፣ ምውት እያ። እወ፣ ስለዚ እዛ ዝሞተት ቅዋም ፈሪሞምላ እዮም፣ ግን ኣይስርሕዋን። ስለዚ ደቂሳ ኣላ ማለት እዩ። ክነተስኣ ክንፅዕር ኣለና። እወ፣ ምናልባሽ ኣብዚ ፋሲካ እንታይ ይፍለጥ እንተተንስአት ከዓ እሳ ዝገርም። እወ፣ ግን እንታይ ኣሎ ንሶም ዝፈረሙሉ፣ እንታይ ዝፈረሙሉ ንሳቶም ኣሎ፣ እዚ ናይ UN ኮንቨንሽን ዝበሃል ኣሎ። ዓለም ለኻዊ እዩ። ክብሪ ወዲ ሰብ ዘኽብር፣ ዘረጋግፅ ሕጊ። ሕጂ ኣብቲ ሕጊ ንሳቶም ፈሪሞም እዮም። እቲ ንሕና ዘፅደቕናዮ ፅንሓልና፣ ግን እቲ ንሳቶም ዝፈረምሉ ምስ ዓለም ክዛረቡ ከለዉ ከዓ መዘናኹም ኢና ኢሎም ደረቶም ገቲሮም ዝዛረብሉ፣ ካብ ኣርቲክል፣ ካብቲ ዓንቀፅ 6 ክሳብ 12 ዘሎ ረኣይዎ ባዕልኻትኩም። ምክንያቱ ግዜ ምእንቲ ከይወስደልና። ግን ኣብኡ ዘሎ መሰል ናይ ደቂ ሰባት እንተዝሕልውልና ነይሮም እውን ኣይምሓሰመናን። ብኡ ጌርናስ ምተናበርና ንሕና። እዞም ኩልኻትኩም ካብ ዓዲ ምውፃእኩም ነይሩ መብዛሕትኡ። ስለዚ ኣነ ቁንጭላ ኣቢለ ነዞም ኣቶ ኣልኣሚን ኣልዒለ እምበር ኩላቶም እንዲዮም ዝሕግዙና ዘለዉ። ግን ሲ ብዛዕባ ካልኦት ጥዕና የብሉን፣ ርእሱ ሕሙም እዩ ገለ ትሰሚዓ። ናይ ኣቶ ኣልኣሚንን ናይ ኣቶ የማነን ግን እንትርፎ ክፋእ ሓንጎሎም ሕሙማት እዮም ሰሚዐ ኣይፈልጥን። ኣብዚ ሰዓት እዚ ክሪኦ ከለኹ ዝዛረብዎ ዘረባ ግን ናይ ጥዑይ ሰብ ኣይመስልን። ሕጂስ ቁሩብ ዝባን ንጉስ ከይንብሎ ንጉስ የብሎም። እወ፣ ሕጂ እዚ ሕግታት ነይሩና እንዲ ንሕና፣ እቲ ህዝብና ሲ ብሕጊ ዝናበር ዝነበረ። ንሳቶም እቲ ቅዋሞም ፅሒፎም ድሓን ቀቲሎም ኣለዉ። ካልእ ግን ቀቲሎም ነይሮም ቅድሚኡ። ኣብቲ ሕብረተሰብና ዝነብር ዝነበረ ሕጊ እንዳባ ዝበሃል ኣብኡ ህዝቢ ኤርትራ ብፅቡቕ ይናበር ነይሩ። ሕጂ እውን መንግስቲ እንተዘይህሉ በተን ሕግታት እቲአን ጌርካ ጥራሕ ክትናበር ትኽእል ነርካ። ብቐሊል ክንናበር ንኽእል ነርና። እወ፣ ሕጂ እዚ ሕግታት እዚ ዝብለኩም ዘለኹ ወላ ባዕዳውያን መፂኦም ኣይደፈርዎ። ይሰርሕ ነይሩ እዩ። እዞም ሰባት እዚኦም ምስ መፁ ግን ነቶም ሕጊ ዘተግብሩ፣ ነቶም ጭቃታት፣ ነቶም ዓበይቲ ዓዲ፣ ነቶም መራሕቲ ሃይማኖት፣ ነዚኣቶም በቃ ወይ ኣሲሮም ወይ ቀቲሎም ወይ ኣሳዲዶም ኣብዚ ደረጃ እዚ በፂሕና ኣለና። ሕጊ ክበሃል ከሎ ኣብ በቲ ናይ ሕጊ እንዳባ እየ ክዛረብ ሕጂ ቁሩብ ትለይ ምእንቲ ነዞም ንኣሽቱ ኣሕዋትና። እቲ ሕጊ ዲፋይን ክገብርዎ ከለዉ ሲ ሕጊ ማለት ንህዝቢ መሓለዊ፣ መናበሪ፣ ዓብዪ ረድኤት ዘለዎ ነገር እዩ ይብሉ። ስለዚ ሕጊ እንድሕር ኣለካ መሓለውታ ነቲ ድኻ፣ ነቲ ገባራይ ማለት እዩ። እቶም ንኣና ዝወለዱ ኣቦታትና ኢሎም ህዝቢ ብዘይ መናበሪ ሕጊ ምንባር ዘይግባእ ስለ ዝኾነ ስርዓተ ሕጊ ፅሒፎም ኣቖሙ። እቲ ሕጊ ክልተ እዮም ዝብልዎ ንሳቶም። ሓደ ናይ ልቦና ሕጊ፣ እዚ ናይ ሕልና ሕጊ ዝበሃል እዩ። ኩላትና ኣብዚ ዘለና ሕማቕ ክንርኢ ከለና ንጉሂ፣ ኣብቲ ሓደ ሰብ ስጥሕ ተዝብል ሕጂ ምጓህና ኩላትና። ክፉእ ክንገብር ከዓ ኣይንደልን ኢና። ግን እቲ ናይ ሕልና ሕጊ ንሓንሳብ ከምዚ መጥሓን ይለምፅ እሞ እንተዘይወቂርካዮ ድሓር ኣየጥሕንን። ሕጂ እቲ ናይ ሕልና ነገር ከዓ ቁሩብ እንድሕር ለሚፁ፣ ድሓር ገበን ቁሩብ ክትገብር ከዓ እንተጀሚርካ ጥዑም ጥዕመካ ድሓር ትቕፅሎ። ሕጂ እዞም ኣሕዋትና ብኡ ምኽንያት እዮም መስለኒ እቲ ሕጊ ዝጉስና ዘለዉ። ብዝኾነ እታ ናይ ሕልና ሕጊ ስለ ዘይትኣክል ፅሒፍካ ምንባር የድሊ። እዚ ኩሉ ነዞም ንኣሽቱ እምበር ነዞም ዓበይቲ እኳ ዝያዳ ስለ ትፈልጡ። እወ። ሕጂ እታ ናይ ሕልና ሕጊ ተሳጊሮም ነታ ናይ ጽሕፍቲ ሕጊ ገይሮም ከምዛ ዝበልኩም ከዓኒ፣ እቶም ለባማት ኣቦታትና ኣብሉ ኣለዉ። መንግስቲ ኤርትራ ደኣ ኣቦታት የብሉን ድዮም? እዞም ኣብ መሪሕነት ዘለዉ ሰባት ኣቦታት የብሎም ድዮም? ለባም ኣቦ ነይሩና ዝብሎ የለን? ለባማት ኣቦታት ነይሮምና፣ ክብርና ክንመልስ ኢና ኢሎም እኮ ኣይኮኑን ድዮም ተላዒሎም? ሕጂ ንኹሉ ደምሲሶም ናይ ወጻኢ እዮም ዘካይዱ ዘለዉ። በዚ ኸዓ ንጉዳእ ኣለና። ኖ። እቲ ቅዋምና ሞይቱ ኢሎምና ከም ዝበልኩኹም፣ ገለ ኣሕዋትና ኸዓ ንሕና ስለ ዘይተሳተፍናዮ ኣይንደልዮን ኢና ዝብሉ። ሕጂ ብዚ ኣነ ክንዛረብ ደሊና ዘለና እንታይ እዩ? እዛ ቅዋም እዚኣ መጀመሪ ክትከውን ኣለዋ ንምባል ቁሩብ ክንዛረብ። ንሕና እቲ ሞይቱ ዝበሃል ዘሎ ቅዋም ህዝቢ ብዙሕ ዝፀዓረሉ ከም ምዃኑ መጠን እንተዝትግበር ከዓ ብዙሓት ሰባት ህይወቶም ምተመሓየሸ እንድዩ። ስለዚ፣ ኣብቲ ሓንጎልና፣ ኣብ ልብና ኣይሞተን። ክነተብሶ ኢና ከምቲ ዓንተቦ ዝበልና። ማሕለኻ ዘይብሉ ጸባ ጥፉእ፣ ባይቶ ዘይብሉ ዓዲ ኸ ጥፉእ ተባሂሉ። ስለዚ፣ ብዘይ ሕጊ ብዘይ ባይቶ ዝነብር ዓዲ፣ መጥፍኡ ኣይተርፎን። እምበኣር ቅዋምና ክነመሓይሾ ንኽእል ኢና። ኣብኡ ስክፍታ የለን። ኣብነት ክበኩም እየ። ካብዚ፣ ደቂ ኣድከመ መልጋ እንተሊኹም በቲ ናይ ኣቦታትኩም ገይረ ክዛረብ እየ ሕጂ። ካብ ሓዲስ ሕጊ ክትፈጥር ነቲ ዝነበረ እናጸረብካ ክተሰልጥን ይቐልል ኢሎም። ስለዚ እቶም ብድሕረና ዝውለዱ ደቅና ከምዞም ንሕና ነቲ ናትና መሰረት እናገበሩ እናጸረብዎን እናሰልጠንዎን እናስፍሕዎን ክቕጽሉ ምሉእ ተስፋ ኣሎና። ደቅና ሕጊ ጽኒዖም እናተኸተሉ ከሐድስዎን ከጽርይዎን ኩልና ንምርቖም ኣለና ኢሎም። ክሳብ ሕጂ ዝምርቕ ኣዝዩ በጽሐና ኣሎ። እቲ ምርቓ ክቕጽልዎ ተስፋ ንገብር። በዚ መሰረት እዚ፣ ንኣብነት ኣብቲ ሕጊ ናይ ኣድግና ተገለባ እንተረእኹሞ ኣብ ዓመት ሓደ ግዜ እቶም ሓገግቲ ተኣኪቦም ክሳብ ይገብሩ ነይሮም። ሪቫይዝ ይገብሩ። ሓድሽ ነገር ተሎ የእትውሉ፣ እቲ ዝመዓራረ ተሎ ከዓ የመዓራርይዎ። ብዕለት 24 የካቲት ኩሉ ግዜ ክእከቡ ኣብቲ ሕጎም እትው። ስለዚ ናይ ግድን ኣብታ መዓልቲ እዚኣ ክትእከብ ኣለዎ፣ ክእከቡ ነይርዎም ማለት እዩ። ስለዚ፣ ካልእ ተወሳኺ እንታይ እየ ክብለኩም ሓሲበ ነበርኩ ብዛዕባ ሃይማኖታት ዝምልከት፣ ሓደ ሓደ ክስታይ ክምልዓል ከድሊ ይኸውን እዩ። እቲ ሕጊ እንዳባ ኣጽርዩ እዩ፣ ጽፊፉ እዩ ዝዛረበሉ። ከም ሃገር ኤርትራ ኢሉ ብሃይማኖት ተሰማሚዑ ዝነብር ህዝቢ እየ። ኣብ ገሊኡ ዓዲ ትኸዱ ሓደ ወይ ክርስትያን ሓደ እስላም ወይ ክልተ ሰለስተ እስላም ዘለዎ ዓዲ ትኸዱ። ኣብ በቲ ሓደ ትኸድኩም ከዓ ሓደ ቁሩብ ክርስትያን ክልተ ሰለስተ ስድራ ዘለዋ ጥራሕ ትረኽቡ። ስለዚ ኣብ ኤርትራ ንኩሉ ዓለም ከቕንእ ዝግብኦ ናይ ሃይማኖትን፣ ናይ ሕውነትን፣ ስኒት ከም ዝነበረ ክጠቅስ ደሊ። ካብኡ ሓሊፍና ግን፣ እቲ ሕጊ እውን፣ ብሓቂ፣ መሰል ናይቲ ማይኖሪቲ ዝበሃል ናይቶም ውሑዳት ዝበሃሉ መሰሎም ከመይ ገይሩ ከም ዝኸብር ብሓቂ ዘሐብነካ እዩ። ይትረፍ ዶ፣ ዓመፅ ወላ ጸርፊ እውን ብቐጥታ ይኹን በሽሙር ክትጸርፍ የብልካን እዩ። ስለዚ፣ እቲ ዝነበረና እንተዝምለሰና ኣብዚ ጸገም እዚ ኣማእቶና ንምባል እዩ። ካልእ ብዛዕባ እንታይ ክዛረብ ደልየ ኣለኹ? እዞም ተስፍኡ ዝተሰርቀ መንእሰይ ዘለና። ብእንግሊዝ እንታይ ዝበሃል ዘረባ ኣሎ? ያንግ እዚ ንእሽቶ ወለዶ ኣብ ተስፋ እዩ ዝነብር። ከምዚ ክገብር እየ፣ ከምዚ ክመሃር እየ፣ ሓዳር ክገብር እየ፣ ቆልዑ ክወልድ እየ፣ ገዛ ክሰርሕ እየ፣ ማኪና ክገዝእ እየ፣ እንድዒ፣ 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 ፓይሎት ክኸውን እየ፣ ዶክተር ክኸውን እየ እንዳበልካ ትነብር። ንእሽቶ ከለኻ መብዛሕትኡ እቲ ትምነዮ እዩ ኣይትገብሮን። ያው ምስ ዓበኻ እዩ ዝርዳእካ። መብዛሕትኡ እቲ ትምነዮ ኣይትገብሮን። ግን ኣብ ተስፋ ስለ ትነብር ትሰርሕ። ምስ ሸምገልካ ግን እንታይ ኢኻ ክትገብር? ከይሸምገልኩም ከለኹም ስምዑ እዞም ቆልዑ። ምስ ሸምገልካ ነቲ ብንእሽቶኻ ከለኻ ዘሕለፍካዮ ንዑ ዝክሪ ኢኻ ትሕልፍ። እወ ክጽብቕ ዝነበረ፣ እወ በዓል ጉስቶ፣ እወ ከምዚ ክንገብር ከለና እንዳበልካ ናይቲ ዘሕለፍካዮ ክትዝክር ኢኻ ትነብር። ሕጂ እንድሕር ነዚ ኣጋኒንካዮ፣ ምግናን ኣለ ሕማቕ እምበር፣ እዚ ጽቡቕ እዩ፣ ክልቲኡ ዝበልክዎ። ተስፋ እንዳገበርካ ትነብር፣ ኣብ ሕልሚ ጥራይ ትንበር እምበር፣ እንድሕር ሰሪሕካ ጽቡቕ። ኣብ ምስ ሸምገልካ ከዓ ናይቲ ዝሓለፈ ክትዝክር ከዓ ጽቡቕ። ግን ተስፋ ናይ መናእሰይ ክትቆርጽ የብልካ። እንታይ ንምባል እዩ? ዝተጋነነ ንሕና ዘሕለፍናዮ ዘበን ኩሉ ጽቡቕ እዩ፣ ጌጋ ኣይነበረናን። ስለዚ ነቲ ንሕና ዘሕለፍናዮ ንስኻትኩም ከዓ ተማሃርዎ፣ ከማና ኩኑ ይብሉ። እዞም መራሕቲ ናይ መንግስቲ ኤርትራ ከምኡ ዝብሉ ዘለዉ እዩ ዝመስለና። እንታይ እዮም ዝብሉ ዘለዉ? ንሕና ክንጋደል ከለና ብሓንቲ ብራሾ ማይ ንነብር ነርና፣ ስለዚ ንስኻትኩም ከዓ ብክልተ ብራሾ እንተረኸብኩም እኹል ይብልኹም ኣለዉ። ንሕና ክንእሰር ከለና ፈዳይን ኮይና ገለገለ፣ ኣብቲ ቤት ማእሰርቲ ክንእሰር ከለና ከምዚ ገይሮም ቅጥቅጡና ኣለዉ ነይሮም። ሕጂ ንሕና ከዓ ብዝበለፀ ጌርና ክንቅጥቅጠኩም ኢና ይብልኹም ኣለዉ። ሕጂ ነቲ ዝነበርዎ ኣጋኒኖም ስለ ዝርእይዎ ዓይኖም ተኸዊሉ ይርከብ ይመስለኒ። ካብኡ ከዓ እቲ ሕመቕ ናይ ህና ከዓ እንታይ ነይርዎ፣ ጥቓዒት ኣብዚሕና ኣሎ። ንሳ ከዓ ዓገብ ጌርና ኢና። ስለዚ ኣብዚ ዘለኹም ዓበይቲ ትኹኑ መናእሰይ፣ ኣብቶም ናይ ተስፋ ዲኹም፣ ኣብቶም ናይ ዝሓለፈ እዝሙ፣ እዚኣ ኩላህና በብወገንና ክንሓስበላ ጽቡቕቲ እያ። ኣበየናይ ካምፕ ኣለኻ ኣገዳሲ እዩ። ድሕር ዳ ዓቃባዊ ንዝሓለፈ ክንዕቅብ ኢና ኢልካ ትሓልም ኮይንካ ሓደገኛ እዩ። እንድሕር ደኣ ብተስፋ ትነብር ኮይንካ ግን ነዛ ሃገር፣ ነዞም ደቂ ሃገር፣ ብሎሚ 10 ዓመት፣ ብሎሚ 20 ዓመት፣ ብሎሚ 100 ዓመት ኣብ ኤርትራ እንታይ ክኸውን ኢልካ ክትሓልም እዩ ዘለካ። ወላ ሸምግል ወላ ንእሽቶ ዓቕሚ ኣዳም ድሕር በፂሕኩም ብዛዕባ ሃገር፣ ብዛዕባ ህዝቢ ድሕሪ 100 ዓመት እንታይ ክኸውን ኢልኩም ክንሓስብ ኣለና ኩላህና። እወ። እወ። ካልእ እንታይ ክብል ደልየ ዝነበርኩ፣ ባህሊ ኤርትራውያን እንታይ እዩ ዝብል? ሓቂ ግበር፣ ኣብ መገዲ ባቡር ደቅስ። ባቡር ኣብ ኤርትራ ስለ ዘየላ ምናልባሽ እቲ ዜና ተረሲዑ ክኸውን እዩ እምበር፣ ባቡር ርኢኹማ ኢኹም ኣይትገድፈካን እያ። ኣብ መገዲ ባቡር ደቂሱ ዝተረፈ ሰብ ዘሎ ይመስለኒ። ግን እንታይ ንምባል እዩ? ኣነ ብዝርድኣኒ፣ እንደ ሓቂ ምግበር ወላ ሙት ተሰዋዕ፣ ምእንቲ ሓቂ ኢልካ ተሰዋዕ። ስለዚ ንሓስብ ጀሚርና፣ ምእንቲ ሓቂ ኢሎም ዝተሰውኡ ሰባት ብዙሓት ኣብነታት ኣለዉ። መዓት ዝኾኑ ሰባት ክንረክብ ንኽእል ኢና። እወ፣ ስለዚ እቲ ናብ እምነትካ ናይ ምስዋዕ ባህሊ ካብ ወለዶ ናብ ወለዶ ክሰጋገር ኣድላይ እዩ። ግን መስዋእቲ ኣላታ፣ ንሳ ከዓ ን100 ዓመት ድሕሪ ሓሲብካ፣ እታ ናትካ መስዋእቲ ነቶም ዝመፁ ኣሽሓት ወይ ሚልዮናት ዝኾኑ ሰባት ርሒብ ዝኾነ መገዲ ስለ ትኸፍተሎም፣ ሓላል እዩ። እንታይ ደኣ፣ ገሊኦም ስለ ተሰውኡ ኢና ንሕና ሓደ ሓደ ጽቡቕ ነገራት ክንዛረብ ንኽእል ብዛዕባ ሃገርና። እወ፣ እዞም ኣብ ቤት ማእሰርቲ ዝሓቁ ዘለዉ ኣሕዋትና ክሃድሙ እንዳኸኣሉ እዮም ኣብታ ሓቂ ኢሎም ዝኣመኑላ እዮም ዝሓቁ ዘለዉ። ኣብ ሊብያ ገሊኦም ኣሕዋትና ብኻራ ተሓሪዶም እዮም፣ ዝክሮ። ንሳቶም ብቐሊል ናብ ሃይማኖትና ቀይርና ኢና ክብሉ ይኽእሉ ነይሮም። ገደፍዎም። ኣብታ ዝኣመኑላ ግን ጸኒዖም። ስለዚ ኣብ ዕላማኻ ምጽናዕ፣ ኣብታ ኣምኖኻ ምስዋዕ ናይ ኤርትራውያን ባህሊ ከም ምዃኑ መጠን፣ ዋእ፣ ኣይንረሳዕ። ስለዚ ኣብ ገገዛኻ ዘይኮነ ወፂእና ንግለጾ ንምባል እየ። ሕጂ ኣነ ክንሓቶ፣ ቁሩብ ነብስና ክንሓስብ ሲ፣ ክንሓትት ሲ፣ ናይ መንግስቲ ኤርትራ መደብ እንታይ እዩ? እዚኣስ እንታይ እያ? ቁሩብ ሲ እስከ ንሕሰብ ባሞ ኩላና፣ ድሓር ርእይቶና ክንህብ። Just think፣ እንታይ እዩ መደቡ? ሕግና ደምሲሶሞ፣ ህዝብና በቲኖሞ፣ ማእለያ ዘይብሎም ዜጋታት ኣሲሮምን ቀቲሎምን። ብጭብጢ እዩ። መደብ ሞት፣ ሞት ክበሃል ከሎ እንታይ እዩ? ውግእ ትገብረሎም፣ ኣብኡ ተጥፍኦም። በዚኣ ከይትሓልፉ ትብሎም፣ ክሳብ ኦሮሞ ምስ ረኸብካዮም ተጥፍኦም። ክንደይ ሰብ ይጠፍእ እዩ ዘሎ? ካብ ዶብ ትስግር ምስ በሉ፣ በቃ ቆሊሕ ዝብሎም ሰብ የለን። ክንደይ ሰብ እዩ ኣብ ሰሃራን ኣብ ባሕርን ጠፊኡ ዘሎ? ዋላ ሓደ ዝግደሰሉ የለን። ናይ ህይወት መገዲ ዝሓስቡልና እንተዝነብሩ ነይሮም፣ ብሓቂ ተገዲሶም ምተኸላኸሉልና። ኣደ ንደቃ ወላ ይሕሰሙ ወላ ይንፍዑ ኣይትጠልምን። እዚ ግን ሓልዮት ዝጎደሎ ስርዓት ኢና ዘለና ኣብ ዓዲ። ነዚ ነገር እዚ ክንእርሞ ይግባእ። ስለዚ መደብ ናይ ሞት፣ ናይ ጥሜት፣ ድንቁርና እዮም ተኺሎምልና ዘለዉ። እንታይ ንምባል እዩ? ናይ ትምህርቲ ተረኽሞ ዘንቆልቆለ፣ ናይ መገዲ ጥሜት፣ በቃ ምስ ዝኾነ ሃገር ከይድካ ተነጋጊርካ ክትበልዕ ኣይትፈልጥን። ተረኺቡ ዘሎ ትፈልጦ። ሰብ ጠምየ እዩ ዝብል ዘለካ ኣብ ኤርትራ። ከምኡ ይነበረ። ስለዚ እምበር ዶ እቲ ስቓይና ርድኦም እዩ፣ እምበር ዶ ኣሕዋትና እዮም ክትብል የገድደካ። ቀሪበ እጆ ከምቲ ንዕኦም ይኣክል ክንብሎም ዘለና፣ ኣነ ከይኣክል ከይበልኩ ንወዲ እጆ። ስለዚ እዚ መደብ እዚ መደብ ጽንቶ ብቕጽበት ደው ክነብሎ ይግባኣና። እዚ ሰብ ካብ ገዛ ክወጽእ ከሎ፣ ቅድም ካብ ዓዲ ክሃድም ከሎ፣ እዞም ሰባት ስልጣን ኣይሳትፉን እዮም፣ እዞም ሰባት ኣይደልዩናን እዮም እሞ ንተኣለየሎም፣ ከምኡ ኢልና ዲና? መብዛሕትኡ ከምኡ ኢሉ ወፂኡ መጀመርያ። ሕጂ እንተረኣኻዮ ግን ካብኡ ዝገደደ ሕልሚ ከይህሉ ስለ ዘስግእ፣ ካብ ንእለየሎም ምናልባሽ ንእለዮም ዝብል መደብ እንተተጀመረ ዝሓሸ መስለኒ። እወ፣ ከመይ ጌርና ኢና ንኣሊ? ኣብኡ ንሰማማዕ። በዚ ዘሎ ግን እንዳቐጥቀጡኻ ክትስዕስዕ ኣለካ ዝብሉ፣ እንዳብከዩኻ ክትስሕቕ ኣለካ ዝብሉ፣ this is very unnatural። ስለዚ ናብ ልቦም ዘይምለሱ ድሕር ኮይኖም፣ እቲ ህዝቢ ብምሉኡ እምቢ ክብል ኣለዎ። ህዝቢ ከመን እዩ? እንኮላይ ሰራዊት፣ እንኮላይ ጀነራል፣ እንኮላይ ኮሎኔል። ክሓስብ ከለኹ በዚ ንሪኦ ዘለና ኣካይዳ ሲ እንታይ ምበሉ? በዓል ጀነራል ውጩ ሕጂ ገለ ተዝትሱ እንታይ ምበሉ? ምናልባት ምስቲ ኩሉ ሕመቖም ኣይደለም፣ ደሓን ክሳይ ክህልወና ኽእል፣ ርእይቶና ክህልወና ኽእል እንድዩ። ግን ምስቲ ዘሎ፣ ምስ ኩሉ እቲ ሕመቓት ኣብ ግምት ንሱ ኣብ ቦትኡ እናሃለወ ሲ ኣብ ናይ ሃገር ልዑላውነት ምናልባሽ ሸለል ዶ ምበሉ? እንድዒ። ኣነ ነዞም ዘለዉ ብዝከኣለና ዓዲ ክትጠፍእ ኢድኩም ኣይተበርክቱ ንብሎም ኣለና ንምባል እዩ። ቀሪበ። እሞ ሕጂ እንታይ ንግበር ኣብ ዝብል እንድዩ። ቅድም እቲ ጸገምና ንመርምሮ፣ ወይ ብሸለልትነት ወይ ደይ መደይ ኢልና ኣብዚ ናይ ጽንቶ መደብ ኤርትራውያን ዝጠፍኡሉ ዘለዉ መደብ ኣብኡ ከይንሳተፍ ክንጥንቀቕ ኣለና። እንታይ እዩ? ነቲ መንግስቲ ተጠቓዓሉ ኮይንካ፣ ዓገብ ዘይትብሎ ኮይንካ ተበርክት ኣለኻ። ስቕ እንተልካ እውን ተበርክት ኣለኻ። ስለዚ ኣብዚ ዘለናዮ ናይ ሞትን ህይወትን ሕቶ ኣሚን ግዜ ብዝከኣለና መጠን ዓገብ ክንብል ክንለዓል ኣለና። ጸገማትና፣ ሓንቲ ካብተን ቀዳሞት ጸገማት ዘለዋና ፋሕ ብትን ኢልና ብውድብ ዶ፣ ብኣውራጃ ዶ፣ ብሃይማኖት ዶ፣ ብገለ ዶ፣ ብታሪኽ ዶ ዘየለ ሓሳባት ተላዒሉ ከምዚ ግዙፍ ነገር ኮይኑ ኣብ ሰባት ብዙሕ ጸገማት ይፈጥር ስለ ዘሎ ኣብዚ ጉዳይ እዚ ኩላትና ብርቱዕ ጽዑቕ ዝኾነ ጎስጓስ ክነካይድ ግቡእ እዩ፣ እዋናዊ እዩ። ወገነይ ወገንካ፣ ሃይማኖተይ ሃይማኖትካ፣ ውድበይ ውድብካ ደው ክነብሎ ኣለና። ሓቢርና ክንዝቲ ኣለና። ንተኣከብ፣ ንበተን፣ ካብ ገዛና ንውፃእ፣ ኣይንኮርመ፣ ሓድነት ንግበር፣ ሓድነት፣ ሕጂ እውን ሓድነት። እንታይ እዩ ዝብል ዝነበረ ወዲ ትኹል ቀደም? ጓህለና ኣጥፊኡ መኣዲ፣ ተሃዊኽና ሒነና ክንፈዲ ዝብል ነይሩ። ሕጂ ንሕና ሒነ ክንፈዲ ኣለና። ሒነ ክንፈዲ ከለና ግን ከምቲ ንሶም ዝገበሩና ብበትሪ ዘይኮነ ብሕጊ። ሓደ ሰብ ሒነኻ ክትፈዲ ድሕር ደሊኻ፣ እታ ቀንዲ ክትገብራ እትኽእል ከምቲ ሰብ ዘይምዃን፣ ከምቲ ህፃንካ ዘይምዃን። ንሕና ከምኦም ክንከውን የብልናን። ኣብ ናታቶም ደረጃ ክንወርድ የብልናን። ሕጂ ኣብዚ ግዜ እዚ ህዝቢ ኤርትራ እንታይ ይብል ህሉ፣ እንታይ ይብል ኣሎ ኢልኩም ትሓስቡ ድሕር ኮይንኩም፣ በዛ ሕጂ ዝውድኣ፣ በዛ ናይ መወዳእታ ኣንቀጽ ክንጠቓለል። ንዓኻትኩም እዩ መልእኽቲ፣ ንኹላህና። ከመይ ኣለኹም? ርሑቕ ዝገሽኩም እየ። ደሃይኩም ሲእና ደሓን ድኹመ። በዓል ላዕላይ ጋቢ ተጎምጎመ፣ በዓል ታሕታይ ሻሽ ዝተዓመመ። ናፊቕናኩም፣ ናፊቕናኩም ዓይንና እናጠመ። መሰል ተዘሚትና ኣፍና ምስ ተረጉመ፣ ብዙሕ ዓመት ጌርና ካብ እንኹርመ። ኣንታ ኣእዊናልኩም ኣይትረድኡን ድኹመ፣ ለሚናኩም ኣይትተኽቡን ድኹመ። ፊናን ደቂ ሃገር ከይደኸመ፣ ዓዲ ኣቦኹም ኩሉ ከይባደመ፣ በጃኻትኩም ሓደ ኮንኩም ንዕመ። ብድምፅና ባይቶና ምስ ቆመ፣ ቅዋም ሃገር ብግብሪ ተርጒመ፣ ከነሳፍሕ ጸላኢና ኮርመ፣ ብቑዕ ክምህረና ዝተማህረ፣ ዝተመራመረ፣ እወ ዘመስከረ፣ ሕጊ ክገዝኣና ከም ቀደመ፣ ለባም ክመርሓና ምሩቕ ዘይተረግመ፣ ቆጽሊ ዘውደቕናሉ ርቡሕ ምስ ተሾመ፣ ዓርከይ ናብ መስጊዱ፣ ኣነ ድማ ታቦት ተሳሊመ፣ ሓዲስን ብሉይን ዳዊተይ ደጊመ፣ ካብኡ ንደሓር ኣይደልን እየ ዕድመ። ከይጠፋእና ጥራሕ ተኣኪብኩም ንዕመ። ከይበረስና፣ ከይጠፋእና ተሳኒኹም ተኣኪብኩም ንዕመ ይብለኩም ኣሎ ህዝቢ ኤርትራ። Thank you. Thank you, ሃብቶማይ። ናይስ፣ ብጣዕሚ ጽቡቕ። ካብዚ ቀጺልና ስማዕ ኣሎ ዶ ኣብቲ ድሕሪት? ኦኬ፣ ካብዚ ቀጺልና ርእይቶን ሕቶን ዕድል ክንህብ ኢና። ናባኻትኩም እዩ። ስለዚ ኣብዚኣ ከምታ ዓንተ ወይ ኣብ መእተዊ ዝበልክዋ ብምክብባር፣ ዝኾነ ሰብ ናቱ ርእይቶ ክህብ ናጻ እዩ። ነዚ ጉዳይ እዚ ከመይ ጌርና ንፍትሓዮ፣ እንታይ ችግርና ኣብ ዝብል ኩላትና ኩላትና ርእይቶና ክንህብ ነጻ ኢና ማለት እዩ። ሕጂ ናባኻትኩም እዩ። ርእይቶ ግን ክነዊሕ የብሉን። ተነውሐት 3 ደቂቕ፣ ጠጠው ኣቢልኩምና ከይትብሉ፣ ተነውሐት 3 ደቂቕ። ሕቶ ተሊኩም ከዓ ቀዳማይ ንሕቶ፣ ቀዳምነት ንሕቶ፣ ሕጂ ናብ ሕቶ። መድረኽ ናባኹም። ምናልባት ሓደ ሓደ ሓሳባት ክዛረቡ ጸኒሖም። ምስ እንታይ እዩ እቲ ክሓትት ዝደሊ፣ ኣብዚኣ ውፅእ ኢሉ እንተተሓተት ኩላህና ክንሪኦ ንኽእል ስለ ዝበሉ፣ እቲ ዝሓትት፣ ኦኬ፣ ኖ፣ ኣነሲ ክንኣቱ ከለና መጀመርያ ኩላህና ስለ ዝተፋለጥና ስጓኖት የለን ኣብዚ። እኹል፣ እኹል፣ እኹል። Thank you. ርእይቶ ኣለኒ። ሽምኩም ከይትርስዑ። ኣነ ማይክሮፎን ብዙሕ ኣይደልን እየ። ኣነ ከዓ ተስፋሚካኤል ሓይሎም እበሃል። ብዝኾነ ኡጋንዳ ከይደ ቀንየ፣ መልእኽቲ ሂቦምኒ ኣለዉ። እቶም ዝሃቡኒ ናይ ህዝባዊ ግንባር ሓርነት ኤርትራ ናይ ዓበይቲ ብረት ዝነበሩ እዮም። እሶም ከዓ እንታይ እዮም ዝበሉ? እቲ መልእኽቶም እዚ ይኣክል ዝብል ኣብ ኤርትራውያን ጥራይ ዘይኮነ፣ ዋላ ነቶም ክጎብጡና ዝደልዩ ኢትዮጵያውያን እውን ስለ ዝበጽሖም ርእሶም ክሓኩ ጀሚሮም ኣለዉ እሞ ኣትርርዎ እዩ እቲ ሓደ። ካልኣይ ከኣ ዋላ እዚ ራድዮ ናይ ኣሰና እውን ብዘይ ቀልዓለም ጸልሎ እሞ፣ ሕራይ፣ ብዘይ ቀልዓለም ጸልሎ እሞ እሱ እውን ተሓባበርዎ ዝብል ሞራል ዘለዎ መልእኽቲ ሂቦምኒ ኣለዉ። እዝን ወደሓንኩም፣ እዚ እቲ ናተይ ምምሕልላፍ። Thank you, thank you. ኣደ ዓረብ። ካልእ? እሺ፣ ደሓን ነው። በረኸት ተሽመ፣ ናተይ ርእይቶ እያ ዘለትኒ። እታ ርእይቶይ ከዓ እንታይ እያ? መጀመርያ ከምዚ ሰብ ተኣኪቡ ክሪኦ ጸጋ እዩ። ቀጺሉ፣ እዚ እውን ዝጠፍእ ምዃኑ ካብ ናተይ ተመክሮ ይርድኣኒ፣ ንሕና ዘይሰሪሕናሉ ማለት እዩ። ሕጂ ኣነ ኣብታ ዘረባ ደልየ ዘለኹ ኣብ ናይ ፍጹም ሓድነት ክመጽእ ክንክእል ኣለና። ሕጂ እንታይ እዩ? ሰባት ዝተፈላለየ ዓይነት ናህና መርገጺ ክህልወና። ሕጂ፣ ንሕና ከም መንእሰይ እንታይ ክንጽዕር ኣለና? ንሕና ኣፕሮች ክንገብሮም ንኽእል። ኩሉ ግዜ እንታይ ኢና ደልየ ዘለኹ ኣነ፣ ንብል ኣነ ከም ፐርሰናል ማለት እዩ። ብዛዕባ ዝሓለፈ ንድሕሪት ክምለስ ኣይደልን እየ። ካብ ሕጂ ካብዚ ናበይ ንኸይድ ኣለና? ምስዚኦም ተራኺብና፣ ምስዚኦም ሓደ ኮይንና፣ ምስዚኦም ተሓዊስና፣ ነዚኦም ኣፕሮች ጌርና ክብል ይደሊ ማለት እዩ። ሕጂ እቲ ናይ ዘረባ የብለይ፣ ብስምዒት ዝኸይድ ተግብርለይ እዚኣ እያ ታሪኸይ ማለት እዩ። ሓሳብ ጽቡቕ እያ፣ ኣብዚ ሓንሳብ፣ ይቕሬታ፣ ደሓን። ዝሓትት ኣብዚ መጽእ። ርእሶም ደኒኖም ዳሕር ተጸጊሞም ስለ ዘሎ፣ ምእንታን መን ይዛረብ ኣሎ፣ ራእይኩም ከሓትት መጺኦም ዘዛረብኩም ጽቡቕ። እንተ ደኣ ዝኽእለት ኣለኩም፣ ዘተሓትኹም ደሓን። መጀመርታ ኢየሱስ ተስፋ ንስባር፣ በዚ ናይ ኣጋጣሚ ማለት እዩ። ሓቦ፣ ሓቦ እስኪ። ብናይዚ መምጺና ብኩላህና ንፈልጦ ኢና። ኣብ ሓደ ንፈልጦ ጉዳይ ተተዛረብና ከዓ ከምዚ ዋጋ ዘለዎ ኮይኑ ይስምዓኒ። ኣጆኻ፣ ኣይትሕፈር፣ ሕጂ ኣጆኻ። ዝኾነ፣ ንምሉእ መጀመርታ ደለይቲ ፍትሒ ኣብ ለውጢ፣ ኣብ ፍቕሪ፣ ኣብ ለውጢ ትኣምኑ ሰላም ክብለኩም እፈቱ። ካብኡ ንምቕጻል ድማ ናተይ ሓንቲ ሕቶ እያ ማለት እዩ። እዚ ብዚ ወፂና ንዛረቦ ኣብ ናይ ኣክል ወይ ኣብዚ ኩላህና ኣኼባ ንገብሮ ማለት እዩ። ንነፍሲ ወከፍ ዜጋ ኤርትራዊ ክገብሮ ዘለዎ ናይ ሕልናዊ ጉዳይ እዩ። ኣብ ሰዓት እዚ ብዙሓት ንኣሽቱ ካባይ ጀሚርካ ዋላ መናእሰያት ኣቦታትና ኣደታትና ብዙሕ ሰብ ይስደድ እዩ። ነዚ ክትገብሮ ተኾንካ ከዓ ንሕና ሓቢርና ሓደ ነገር ብንገብር ጥራይ ኢና እቲ ለውጢ ክነምፅኦ ንኽእል ማለት እዩ። ሕጂ ኣነ ብዙሕ ክዛረብ ኣይደልን፣ ግን ዝኾነ እታ መልእኽቲ ናተይ ከምፃ ወይ ከቕርባ ስለ ዘለኹ እየ። ኣብ ሰዓት እዚ ኩላህና ነዚ ዘሎ ጨኮን ስርዓት ክንኣልዮ ወይ ይኣክል ክገድፎ ኢልና ንዛረብ ኣለና። ንክንዛረብ ኮለና ግን ሓንቲ ነገር ኣላ ክንፈልጣ ዘለና ማለት እዩ። ንሳ ከዓ ዘለና ኦኬ፣ ንሕና ስለ ንፈልጦ እቲ ነገራት ክንረዳዳእ ንኽእል ኢና። እቲ ዓዲ ዘሎ ህዝቢ ግን ክፈልጦ ክኽእል ኣለዎ ማለት እዩ። ንሳ ከዓ ትሓቶ ሓደ ስርዓት ክእለ እንተኾይኑ ኣብ ዝተፈላለየ መለክዕ ካልእ ዓይነት ስርዓት ከዓ ክህሉ ግድን እዩ። ሶ ነዚ ክትግበር እንታይ ዓይነት ስጉምቲ ይውሰድ ኣሎ? ስኢልና ኣይኮነን ኣብዚ መፂእና ሕጂ ወይ ንስኹም ዓበይቲ ንኣክል ይውረድ ንብል ኣለና። ግን ምስ ወረደኸ እቲ ተካእ መን እዩ ዝብል ሕቶ ኣሎ ማለት እዩ። ሶ ምሳ ኣስዕብ ኣቢለ ማለት እዩ። ኣብ ዝተኻእለና መጠን ዝጀመርናዮ ንዛዝም፣ ንስለ ምዝዛም ጥራይ ዘይኮነ ኣብ ምዝዛም እውን ሓያላት ክንኮን ኣለና። የቐንየለይ። ብጣዕሚ፣ ብጣዕሚ ጽቡቕ ሕቶ እዩ። ይኣክል ንብል ኣለና። ከመይ ጌርና ኢና ክንእኽሎ? ብድሕሪኡ ኸ እንታይ ኢና ክንገብር? እዛ ድሕሪ እዛ ሕቶን መልስን ትመጽእ ፕሮግራምና ኣብኡ ነዚኣ ዝሓዘት እያ። ስለዚ ኣብኣ ክንምልሳ ተስፋ ገብር። ሓደ ክልተ፣ ሓደ ክልተ። መጀመርታ ነዞም ታተ ቢልኩም ነዚ ምንቅስቓስ ኣብዚ ደረጃ እዚ ዘብጻሕኩሞ ከየመስገንኩኹም ክሓልፍ ኣይደልን። በቲ ትሑት ዓቕምኹም። ዋላ ኣብ ምግድዳዕ ኣግዲዕናኩም ኢና፣ ነብሰይ ነብሰ ማቲ፣ ዋላ እቶም ኣብ ደለይቲ ፍትሒ ተባሂልና ኣብ ተቃውሞ ቀዲምና ዝተሳእና ከይተረፈ ኣግዲዕናኩም ኢና እሞ ይቕሬታ። ካብኡ ሓሊፈ ቁሩብ ኣብቲ ድኽመታትኩም ጉጥይ ከብለኩም እየ። ንሱ ኸኣ እንታይ እዩ? ኣብ ኣወዳድባ መጺኻ ቁሩብ ድኽመታት ነይሩኩም። ይርድኣኒ እዩ፣ ብዙሕ ጸገማት ነይሩኩም ክኸውን ይኽእል እዩ። ዋሕዲ ሰብ ድዩ፣ ፋይናንሻል፣ ዝተፈላለየ። ሕጂ ግን ከምዚ ትርእይዎ ዘለኹም ህዝቢ ብምሉኡ ተሲኡ ኣሎ። ካብኡ ዝተዓጻጸፈ ከዓ ሓላፍነት የሰክመኩም ኣሎ፣ እዚ ትርእይዎ ዘለኹም ህዝቢ። ስለዚ ኣወዳድባኹም ኣመሓይሽኩም ብንጹር ዝኾነ ኣትሊስት ናይ መምበርሺፕ ቅጥዒ። ክሳብ ሕጂ ኣነ ኣብዚኣ መጽየ ሰለስተ ኣርባዕተ ግዜ ቴሌፎነይ ሽመይ ገለ መዝጊበ ኮንታክት ዝገበረኒ ሰብ የለን። ስለዚ እዚ ኣሪምኩም ኣወዳድባኹም እንድሕር ደኣ ብዓቕሚ ክንተሓጋገዝ ኮይና ብዞባታት ንኡስ ዞባታት ጌርና ዲና ክንከፋፍሎ ብዝተፈላለየ ንስኻትኩም ብዝበልኩምና ተማእዚዝና ክንከይድ ቅሩባት ኢና። ኣወዳድባኹም ኣመሓይሹ። ካልእ ሕቶ፣ እዚ ናይ ሓድነት ኤርትራውያን ብደረጃ ዓለም ለኻዊ ተጠርኒፍና ዲና? ጉባኤኡ ገይሩ ድዩ? ወይ ናይ ከምኡ መደባት ከ ኣሎ ድዩ ሕጂ? የቐንየለይ። እወ፣ ካልኣይ ሕቶ እንተሎ፣ እዚኣ ሓንቲ ሒዝና ኣለና። Thank you። ሽምኩም ከዓ ተነገርኩም ጽቡቕ እዩ፣ ኣሕዋት። ኣነ ፍትው እየ ዝበሃል፣ ፍትው ገብረእግዚኣብሄር ይበሃል፣ ካብ ኮቨንትሪ መፅየ፣ ናተይ ከዓ ርእይቶ እያ ማለት እዩ። ነዚኦም ኩሉ ግዜ እዚኣ ዝበላ ሓውና ማለት እዩ፣ ነዚኦም ከነመስግን እዩ ዝግባኣና። ኣነ ከማን ነይረ ነይረ እየ ዝመፅእ፣ ብዙሕ ግዜ ይተርፍ ማለት እዩ። ሕጂ እቲ ናብራ ሃሲና ዘሎ ንኸይንቃለስ ኣብኡ ከም ሓደ ስራሕ ከይንሕዞ፣ ግን ኤኒወይ በብቲ ዘርከብናዮስ ንመፅእ ኣለና። ሕጂ ርእይቶይ ናተይ ናብቲ ዘይመፀ ዘሎ ህዝቢ እያ። ንሕና ኣብዚ ዓዲ ብግምት ናተይ ልዕሊ 40,000 ናብ 50,000 ዝኸውን ህዝቢ ኣሎ ኢለ ይግምት ኣብ ዩኬ ማለት እዩ። ኣብዛ እዋን እዚኣ 50,000 እንድሕር ደኣ ኮይና፣ እቶም 40,000 ዒሕ ኢልና ንሓድር ዘለና ሰባት ኢና። ዒሕ ኢልና ብማይ ኣይነውርዶ፣ ቶይለት ከይድና ኣይንሰዶ። እዚ እንታይ ኢና ክንገብር ዘለና? ብገለ ነገር ክንሳተፍ፣ ወይ ብዓቕሚ ወይ ከዓ ብተግባር። ኣብዚ ሕጂ ኣነ መፅየ፣ እዛ ሓሳበይ እዚኣ የፍስስ ማለት እዩ። እዚ የፍሲሰ ከዓ መፅየ ነቶም ዝሰርሑ ሞራል ይህቦም። ነቶም ተሪፍኩም ዘለኹም ካብ 40,000 እንድሕር ደኣ ኮይና፣ እቶም ብጣዕሚ ብዛዕባ እዚ መንግስቲ እዚ ሓሪርና ዘለና ሰብ እስኪ እዚኦም ዲና ክንመፅእ ዝግባኣና ነይሩ? ሎሚ ሰብ እንታይ ኮይኑ ዘሎ ኣባና ማለት እዩ፣ ብፍላይ መንእሰይ እንታይ ገዲስኒ፣ በቃ ዋላ ሕርር ኢልካ እንዳሃለኻ ኣብ መዓልቲ ንኸትኣቱ ሰላም ክመፀልካ ኣይክእልን እዩ። 4 ፓውንድ ንዓኻ ላይፍ ክትቕይረልካ ኣይትኽእልን እያ። ንግዜኡ ትዓፅወልካ ትኸውን። ግን ንሕና ኣብ መዓልቲ እዚ ክንደይ ህይወት እዩ ዝጠፍእ ዘሎ እሞ፣ ዒሕ ኢልናሲ ዋላ ሓንቲ ነምፆ ነገር የለን። እውን እቲ ዒሕዳ ክንገድፎ ኣለና ቶታሊ። እውን ከዓ ነቲ ዒሕ ክንሰርሓሉ ኣለና። ነቲ ዒሕ ኢሉ ኣብ ዝኾነ ዘይሳተፍ ዘሎ ህዝቢ እየ እዛ ርእይቶይ ዝሰዳ ዘለኹ ማለት እዩ። ከምዛ ዝብላ እዚኣ ርእይቶይ ነዚኣ ንክሕልፍ እየ። እሞ ከዓ ነቲ ብፍላይ ዘይሳተፍ ሰብ እሞ ሓሚሙ ዘሎ፣ መዓንጥኡ ሓሪሩ ዘሎ፣ ንዕኡ እያ መልእኽተይ። ተንኪው። ኩላትና ኣብዚ ዘለና ከዓኒ ሰላም ንብለኩም ኣብኡ ከለኹም። ኣብታ ናይ ወፃኢ ርክባት ትብል ሕቶ ኣማኑኤል ኢልና ነይሩ፣ ሓቲቱና ነይሩ። ሓድነት ኤርትራውያን ንፍትሒ ምስ ካልኦት ኮሚቴታት ሓድነት ኤርትራውያን ኣብ ካልእ ዓድታት ዘለዉ ይኹን ምስ ካልኦት ደለይቲ ፍትሒ ብደረጃ ዓለም ሲቪክ ማስ ሙቭመንት ምትእኽኻብ ኣሎ። ኣብኡ ብዕቱብ ንነጥፍ ኣለና። ሓደ ቻርተር ተጻሒፉ ክዝርጋሕ እውን ኣብ ክስታይ ኣሎ። ንኹሉ ሰብ፣ ንኹሉ ደላይ ፍትሒ፣ ኩሉ ህዝቢ ከሳትፍ፣ ናብ ቃልሲ ከሳትፍ ይኽእል እዩ ዝበልናዮ ነጥብታት ኣውፂናዮ ኣለና። ናብ ህዝቢ ምስ መፀ ርእይቶ ተዋሂብዎ ከስርሓና ዝኽእል ድሕር ኮይኑ ብኸምኡ ክንሳተፍ ተስፋ ይገብር። ካልኣይቲ ርእይቶኻ ድያ ሕቶኻ ነይራ፣ መጽእ እሞ መምበርሺፕ የብልኩምን ገለ ኢልካ ነይርካ። ቁሩብ ጸገም ኣለዎ። ምኽንያቱ እዚ ናይ ህዝቢ እዩ፣ ህዝባዊ ስለ ዝኾነ ኩሉ እዩ ኣባሉ። እቲ ክሕግዝ ዝደሊ፣ ኮንትሪቢዩት ክገብር ዝደሊ በብዓቕሙ ክገብር ይኽእል እዩ። እንድሕር መምበርሺፕ ቅጥዒን ታሽሙን ክንገብር ጀሚርና፣ ናይቲ መንበር ጥራሕ ክኸውን እዩ ማለት እዩ እዚ ሓድነት ኤርትራውያን ንፍትሒ። ብኸምኡ ምኽንያት ኢና ኣባላት ዘይቆጸርና ወይ ዘይንመልእ። ግን ኩሉ ኣባል እዩ፣ ኩሉ ኮንትሪቢዩት በብዓቕሙ በብክእለቱ፣ ወይ ብገንዘብ ወይ ብፍልጠት ወይ ብጉልበት ወይ ከዓ ሓደ ብክልተ ብሰለስተ ካብኡ ክሳተፍ ይኽእል እዩ። እዚ ዕማም ናይ ኩላትና እዩ። ኣነ ሕጂ ብዚ ኣለኹ፣ ጽባሕ ንዓኻ መርጹኻ፣ እቲ ሓደ ይምረጽ። እዚ ናይ እንታይ ሽሙ ጉዳይ ስለ ዝኾነ ህዝባዊ ምንቅስቃስ እዩ፣ ንፖለቲካ ኣጀንዳ ዘለዎ ኣይኮነን። ህዝቢ ወፅዑ ኣይፋል ዝብለሉ መስርሕ ናይ ዜጋታት ምትእኽኻብ እዩ። ስለዚ ብኸምኡ ምኽንያት ኢና ክስታይ ቀጥዒ ዘይገበርና ናይ መምበርሺፕ። ታንክ ዩ። ኣብታ ተወሳኺት ርእይቶ ዝሃባ ፍቱይ ንዓኣ ሃብቶም ንእሽተይ ክዛረብ ዘሎ መስለኒ። ኦኬ፣ ካልእ ርእይቶ ኣላ? ሓደ። ሓደ። ይበሃል። ካብዚ ኩሉ ተዛረብኩም ሓንቲ ነገር ጥራይ ዘይተጠቐሰ። One, two, one, one. ካብቲ ኩሉ ተዛረበ ሓንቲ ነገር ኣላ፣ ከም ዘይተዛረብና ኮይኑ ተሰሚዕኒ። ብዛዕባ እንድሕር ኣብዚ ዘሎ ህዝብን ከምኡ ድማ ኣብ ካልእ ወፃኢ ዘሎ ህዝብን እንድሕር ለውጢ ከምፅእ እንድሕር ኮይኑ፣ ተኣኪብና ምስቲ ኣብ ኤርትራ ዘሎ ህዝቢ እውን እቲ ለውጢ ክመፅእ ዝኽእል። ንበይንና ለውጢ እስከነምፅእ ኣይንኽእልን ኢና። ግን እቲ ቀንዲ ሳፈር ዝገብር ዘሎ ህዝቢ መን እዩ? እቲ ብኤርትራ ዘሎ፣ because ኣብዚ ኣትሊስት ንሕና ሂውማን ራይት መሰልና ይሕለወልና፣ ሕክምና ንርኢ፣ ትምህርቲ ንመሃር። ሕጂ እቲ ለውጢ ከማፃና ዝኽእል ብሓንሳእ ሕብረት ኮይና ክንገብሮ ንኽእል እንድሕር ኮይኑ፣ ከመይ ጌርና ኣብ ሓደጋ ከየብፃሕናዮም፣ እዚ ኩነታት ንዛረበሉ ዘለና ከመይ ጌርና ኣብ እዝኖም ክበፅሕ ይኽእል ብሴፍ፣ because ኣብ ሓደጋ እውን ክነብፅሖም ኣይደልን ኢና እዩ እቲ ናተይ ሓሳብ። Because ፅቡቕ እንከሎ ከምዚ ኢልና ክንተኣኻኸብ ክንዛረብ ኮና፣ ግን በይንኻ ዝሰዓር ውግእ የለን። ብሓንሳእ እንድሕር ኮይንካ ኢኻ ክትዕወት ትኽእል። ሕጂስ ከመይ ጌርና እቲ ዘለዉ ኣረግቶት ድዮም፣ ንኣሽቱ ድዮም፣ ዓበይቲ ድዮም፣ እዚ ነገር እዚ ተሲኦም እውን ከምዚ ንገብር ከም ዘለና ንክፈልጡ። Because at the moment iron curtain እዩ ዘሎ ኣብ ዓድና። Iron ማለት ሓፂን መጋረጃ፣ ዘይሰምዑ፣ ዜና ንኸይፈልጡ፣ እንታይ ንገብር ከም ዘለና ንኸይፈልጡ ተኣሲሮም እዮም ዘለዉ ብትምህርትን ብኩሉ መገዲ። ሕጂ እዚ ሓሳባት ብሴፍ መገዲ ከመይ ጌርና ከነብፅሓሎም ንኽእል፣ ንሶም ከማን ከማና ብሓንሳእ ተሲኦም ንምንታይ ንኽዋግኡ፣ because ኣብኡ ዘለዉ ይቐርቡ ነቲ ኣክሽን ይወስዱ ካብ ዘለና። ግን ካብዚ ብፍልጠትን ብትምህርትን ብኩሉ ኩነታት ተደጋጊፍና ክንዕወት እንድሕር ኮይናስ ኩላህና ኢና ክንገብር ዘለና እዩ እቲ ሕቶ ወይ ርእይቶይ። ሽመይ ዮናስ ኣበበ ገብረሂወት ይበሃል። ቤት ስም ድማ የማሕራይ ሽማ ናይ ኣቦይ። ሕጂ እንታይ ክብል ደልየ፣ መጀመርያ ብሓቂ ግን ኩሉ ህዝቢ ኤርትራ ኣብ ሰዓት እዚ፣ ኩሉ ህዝቢ ኤርትራ ሲ ምናልባት ንሕና መፂና ክኸውን ከለና እቲ ዘይመፀ እውን ብመንፈስ ምሳና ከም ዘሎ ክንርዳእ ኣለና። ብዝተፈላለየ ምኽንያት ክተርፍ ይኽእል እዩ። ናብታ ቀንዲ ሓሳበይ ክኸይድ፣ ታሪክ ከይንደግም እየ ኣነ ካብ ኩሉ ዝፀቕጠሉ። ታሪክ ከይንደግም ክብል ከለኹ ታሪክ ናይ ሰውራ ኤርትራ፣ መሬታዊ ናፅነት ደኣ እምበር ናይ ሰብኣዊ ናፅነት ኣይተረኸበን። ሕጂ እውን እዚ ንገብሮ ምልዕዓላት ነነብስና ንፍትሽ ኢና። ሕጂ ባሕርና ዶ መሬትና እናተበዝሓና ኢና ተሲእና። ሰብ እንዳሞተ፣ ሰብ እናተኣሰረ፣ ሰብ እናተቐተለ ግን ትም ዝበልና ንበዝሕ ነርና። ሕጂ እውን ስለ መሬትና ጥራሕ ኣይኮና ክንትስእ ዘለና፣ ስለ ሙሉእ ሓርነት ናይ ወዲ ሰብ ኤርትራዊ ክኾኑ ኣለዎ። ስለዚ እቲ ንዓዮ ዕዮ ኣብ መሬት ዝተመርኮሰ ጥራሕ ዘይኮነ፣ ጽባሕ ንግሆ ዲሞክራሲያዊትን ብልጽግትን ኤርትራ ነባሪ ድማ ርእያ ድንያ ዝጠፍእ ብርሃን ከይከውን ምእንታን ነባሪ ክንሓስበሉ ንኽእል ኣለና በሃላይ እየ ማለት እዩ። በዚ ኣጋጣሚ ንሬድዮ ኣሰና ካልኦትን ኣብ ህዝቢ ኤርትራ፣ ቴሌቪዥን እያ በፂሓ፣ ኣብ ህዝቢ ኤርትራ ይበፅሕ ስለ ዘሎ በዚ ደስ ይብለኒ ኣሎ። ኣነ ብዓቕመይ 100 ፓውንድ የወፊ ኣለኹ ማለት እዩ። Thank you, thank you. ኢሳያስ። ከመይ ውዒልኩም? ኢሳያስ ኣስፍሃ እየ ዝበሃል። ናተይ ርእይቶ እንታይ እያ ትኸውን ዘላ? እዚ ከምዚ ዝኣመሰለ ምትእኽኻብ ተራእዩ ዘይፈልጥ እዩ። እዚ ኸዓ ስቕ ኢሉ ዝመፀ ኣይኮነን። ክበሃል ፀኒሑ እዩ ብዙሕ፣ እቲ ምኽንያት ርዱእ እዩ። ስለዚ እዚ ሞመንተም እዚ ክንጥቀመሉ ጥራሕ እዩ ዘለና። ኣማኑኤል ክዛረብ ፀኒሑ፣ ሕጂ ኸ ብኸመይ ኢና፣ ቅጥዒ ነበረኩምን ክበሃል ፀኒሑ። ቅጥዒ ስለ ዝመልኣኻ ጥራሕ ኣባል ትኸውን ማለት ኣይኮነን። ሕጂ እውን ነዚ ከምዚ ዝኣመሰለ ኣጋጣሚ ክንጥቀመሉ ስለ ዘለና፣ ኩላህና ኣብ ዝተፈላለየ ውዳበታት ወይ ንጥፈታት ኣለና። ኣብዛ እዋን እዚኣ ግን ፍሉይ መድረኽ ስለ ዝኾነ፣ ነዚ መድረኽ እዚ ዝገጥም ስራሕ ክንሰርሕ ኣለና። ኣነ ኣባል ሓንቲ ውድብ እየ፣ እቲ ኣባልነተይ ምስኣ ኣሎ። ሕጂ ግን ኣብዛ እዋን እዚኣ ኣባል ናይዛ መድረኽ እዚኣ እየ። ስለዚ ኩላህና ሓደ ኮይንና ንውፃእ ኣብዛ ሎማዓንቲ። ኩላህና ኣባላት ናይዛ እዋን እዚኣ ኢና። ኩላህና ኣባላት ናይ ይኣክል ኢና። ስለዚ ኣነ ሓላፍነት ዘሰክማ ነዛ ኮሚቴ ንኩላህና ኣባልነት መዝጊባ ወይ ከዓ ኣስማትና ሒዛ ንኩላህና ከመይ ገይራ ተለዓዕለና፣ ነቶም ዘይመፁ ከምዚ ሓወይ ክብሎ ፀንሐ ስለ ዘይጠዓሞም ዘይመፁ እሳቶም እውን ኣባላትና እዮም። ስለዚ ነዚ መድረኽ እዚ ዝገጥም ሓድሽ ስራሕ ንስራሕ። ውድበይ ውድብካ፣ ጉጅለይ ጉጅለኻ ገዲፍና ካብዛ መድረኽ እዚኣ ናይዛ እዋን እዚኣ ትጠልበና ሕቶ ንመልስ። ህዝቢ ኤርትራ ጽበየና ኣሎ። ኣብ ኣስመራ ትርእይዎ ኣለኹም። ከይፈርሑ ምሸት ምሸት ዝሰድዎ ዘለዉ። ሃየ ንዓኹም ኢና ንጽበ ዘለና ይብሉ ኣለዉ እሞ ሰማዒ እዝኒ ንሃቦም። የቐንየለይ። ብጣዕሚ ጽቡቕ ሓሳባት። ቀጽል፣ ደሓን ናይ ኣማኑኤል ክጸንሕ ትኽእል እያ። እዎ፣ ንዓ፣ ንዓ እዚኣ። ኣነ፣ ኦኬ፣ መላከ ባር፣ ክገልጾ ደልየ ዘለኹ ፖይንት ናይ ሜድያ ተራ እዩ። ንሕና እዚ ናይ ሜድያ ተራ ለውጢ እዚ ዓብዪ እዩ። እንታይ ንገብር ኣለና? ህዝቢ፣ you know, like፣ ኣብቲ ዝረኣናዮ ለውጢ ናይ ኢትዮጵያ እዚ ሜድያታት ዓቢ ስራሕ እዮም ዝሰርሑ። እቲ ናትና ከዓ ድሩት እንዳኾነ ይመጽእ ኣሎ። You know, like፣ ክንሕግዝ ኣለና። ከም ሰባት ኮንትሪቢዩት ክንገብር ኣለና። መሰል ሲ ካብቲ ኤርትራ ክኣቱ ዘሎ ኤርትራውያን ሲ ብካሊእ ክሰምዕዎ የብሉን ነቲ ዘድሊ ዘሎ ነገር። So we should contribute። ስራሕ ስራሕ ኮይኑ ዋጋ የድልዮ እዩ። ስለዚ፣ I know sometimes the media ክህልወና ይክእል፣ ምሳሌ ፐርሰናል ኢሹ ክህልወና ይክእል፣ ግን እቲ ስራሕ ዘሎ ናትና ስራሕ እዩ ንሰርሓ ዘለና። So please, please፣ ህዝቢ ኮንትሪቢዩት ክገብር ኣለዎ። እቲ ሜድያ ክዓብይ ኣለዎ። ህዝብና ከዓ ሓበሬታ ካብ ደቁ ክረኽቦ ክኽእል ኣለዎ። Thank you። ጽብቕቲ መልእኽቲ እያ። ኣብኣ ከለና ሲ፣ እቲ ፍልልይ ትርእይዎ ኣለኹም። እቲ ብናይ ኣሰና ቴሌቪዥን ምስ ተመስረተ ኣብ ኤርትራ ኣምፅእዎ ዘሎ ጸቕጢ ወይ ለውጢ ዓብዪ እዩ። ስለዚ ነቲ ዘሎ ሜድያታትና እንተሓገዝናዮ፣ እንተማዕበልናዮ፣ ብኩሉ ነገር ክንድግፎ ንኽእል ኢና። ገንዘብ ጥራሕ ኣይኮነን፣ ድሕር ፍልጠት ዘለዎ ሰብ ኣሎ፣ I think ኣማኑኤል ኣብዚ ኣሎ፣ ወይ ብዝኾነ ክትሕግዝዎ ትኽእሉ ኢኹም፣ ክትረኽብዎ ትኽእሉ ኢኹም። ማለት እንታይ ሽሙ ዝበሃል የብሉን። ኩላትና ዓዓቕምና ንግበር። Thank you። የቐንየለይ። ስማዕ ዘሎ መጀመርያ ናይ ብሓቂ ከምዚ ክሪኦኩም ከለኹ ናይ ብሓቂ ተሓጉሸ። ኣብ ኣውራጃ ሰራየ ሲ፣ ኣብቲ ቆላ ሰራየ ምድሪ ወዲ ሰበራ ይበሃል። ታሪኹ እውን ውሕደለ እዩ። ካልእ ግዜ ክምፅኦ እየ። ግን ምድሪ ደቂ ሰበራ፣ ወዲ ሰበራ ክብልዎ ከለዉ፣ ከምዚ ናይ ሕጂ ኣብ ኤርትራ ተረኺቡ ዘሎ ፀገም ኣብቲ ቦታ መፅዩ ነይሩ። ግን ተቓሊሾም ምስ ተዓወቱ እቲ ሽም ናይ ብሓቂ እቶም ተዓወቱ መንእሰያት ምድሪ ወዲ ሰበራ ተባሂሉ ይዝንቶ። ሕጂ ድማ ናይ ብሓቂ ሳዕሪ ንበዓል ብዕራይ፣ ርስቲ ንድኻ ይበሃል። ርስቲ ንዓኹም እዩ። ንሕና በዲልናኩም፣ ኣቦታትኩም ዓዲ ምስ ገደፍና ምስ ሃደምና፣ ደድሕሬና ምስዓብኩም በደል ናይ ኣቦታትኩም እዩ እምበር፣ ደቅናስ ናይ ብሓቂ ተቓሊሽኩም ትቃለሱ ከም ዘለኹም ይኣምን። ምኽንያቱ ኣይንደልየካን ኣለሊናካ ግዚ ኢልኩም ነቲ ስርዓት ራሪዕኩሞ ምምጻእኩም እዚ ሓደ ቃልሲ እዩ። ሕጂ ድማ ናይ ብሓቂ ኣብዚ እውን ኣዴታት ሓደ ሓደ የርኢ ኣለኹ። ነዚ ኩሉ ፍጥረት ዝፈጠሮ ኣዴታት እዩ። ኩሉ ካብ መዓንጣ ኣዴታት ይወፅእ እዩ። እዚ ኩሉ ፍጥረት ኣብ ልዕሊ ምድሪ ዘሎ ካብ መዓንጣ ኣደ ዝወፀ እዩ። ኣዴታት ግን ናይ ብሓቂ ኣብዚ ግዜ እዚ ሽግር ትረኽባ ዘለኹን ንስኻትክን ኢኽን። ኣዴታት ድማ ተቓሊሽክን ኢኽን። ተቓሊሽክን ርእስኽን ላፂኽን ንኣሕዋትክን ክትመስላ ድማ ቁምጣ ስረ ጌርክን መሰልክን ናይ ብሓቂ ሃሲኽን ተቓሊሽክን ኢኽን። ተሰዊእክን ኢኽን። ሕጂ ድማ ናይ ብሓቂ ኣዴታት ኣብዚ ክርኢ ከለኹ ውሒድ ውሒድክን ደኣ እምበር ይቐስን ተስፋ እውን ዝረክብ። ኣደ ኡይ ክትብል ኣለዋ። ኣደ ኡይ ክትብል ኣለዋ። ርእሳ ክትንፅል ኣለዋ። ውላዳ ወዲ 17 ዓመት ክኸውን ከሎ ኣብ ኤርትራ ክንዲ ውላደይ ምርዓውለይ ኣለዎ ክወልደለይ እዩ ኣብ ኣቡኡ ክርኢ ኢላ ትሕጎስ። ኣኺሉ ሕጂ ድማ ክወስድዎ እዮም፣ ክወስድዎ እዮም እዞም ወሰድቲ፣ እዞም ዘመትቲ ኢላ ትሓዝን ትስንብድ። ምስ ኮነ ወዲ 17 ከዓ ወስድዎ እቶም ወሰድቲ። ስለዚ ኣብ ኤርትራ ከቢድ ፀገም እዩ ዘሎ እሞ ናይ ብሓቂ እቲ ጉዳይ ጉዳይኩም ጉዳይ መንእሰያት እዩ። ጉዳይኩም ጉዳይ ርስትኹም እዩ። እዚ ዓዲ እዚ መቐነይና እዩ። ወረቐት እንተሃቡና መዛወሪ እምበር ናይ ወናታቶም፣ ናይ ወናታት እዩ። መራኽብ ኣለዎም እንድሕር ዘልዮም ብሓደ መዓልቲ ዓድና ክወስድና ክእሉ እዩ። እዚ ፍሉጥ ከድሉ ከሎ ንዕኦም ዶ ንመስል ኢና? ወላ መልክዕናስ ንዕኦም ዶ ንመስል ኢና? እሞ ኣብ መጨረሽታ ናይ ብሓቂ ዓዲ እንድሕር ይብልና ናይ ብሓቂ ክንጥንቀቕ ኣለና። ንዝመፅእ ግዜ ሕሰቡ፣ ኣይትቕሰኑ። ክትቀስኑ። ቀስኑ የብልኩም። ናይ ብሓቂ ሲ ናይ ቀደም ሰባት ሓያላት እዮም ነይሮም፣ ብርቱዓት እዮም ነይሮም፣ ሓቅታት ይፈልጡ እዮም። ሓደ ግዜ ሲ ኣነ ዝዝከረኒ ዕድመይ፣ ሓደ ሃብታም በዓልቲ ቤቱ እውን ኮማሪት ነይራ፣ በዓልቲ ገንዘብ። እንደገና ኣብታ መዓልቲ ፍርዲ ነቲ ፈራዳይ መፅያ እዝኑ ሕሹኽ ኢላቶ። ሕሹኽ ኢላቶ ነቲ ፈራዳይ ኣብ ማእከል መጋባእያ። እቲ ጠበቓ ናይ ባህሊ ዝነበረ ሰብኣይ ድማ፣ ኣነ ይግባይ ኢለኩም ኣለኹ፣ ፍርድኹም ኣይቅበልን እየ። ንኣዳም ደስሓተቶ እኮ ሄዋን እያ። ንኣዳም ደስሓተቶ ሄዋን እያ እሞ፣ ኣነ ሕሹኽ ስለ ገለትኩም ዝሃብታም በዓልቲ ወርቂ ፍርድኹም ክሰምዕ ኣይደልን፣ ይግባይ ኢለኩም ኣለኹ ኢልዎ ኣብ ማእከል መጋባእያ። እቲ ጉዳዩ ድማ ቅቡል ኮይኑ ተነጺጉ። ሕጂ ድማ ናይ ብሓቂ ንስኻትኩም ኣንዊሐልኩም ዘረባ፣ ኩነታት ንዓኻትኩም እዩ ዝምልከት። ንስኻትኩም እንዲኹም ወረስቲ፣ ናይ ብሓቂ ትሕመቑ። ከምዚ ኢለ ክሪኦኩም ከለኹ ግን፣ ኩልኹም መናእሰይ ክሪኦኩም ከለኹ ግን፣ ናይ ብሓቂ ኤርትራ ተስፋ ኣለዋ። ቅድሚ ሕጂ መንእሰይ ናይ ብሓቂ ተሰዊኡ ናጽነቱ ደምጸ ኣብ 91 እሞ፣ ሕጂ እውን ኣብ ኤርትራ ሲ ተስፋ ኣሎ። እዚ ዝጻወት ዘሎ ኣብ ኤርትራ ከልግስ እዩ ዘብቅዐ መስል እሞ፣ መንእሰይ እንድሕር ከምዚ ኢሉ ተበጊሱ፣ እቲ ጉዳይ እንዳተዓወተ ከይድ ከም ዘሎ እዩ ዝርድኣኒ ዘሎ እሞ፣ ኣነ ናይ ብሓቂ ሓደራ እብለኩም ደቀይ ንፉዓት፣ እቲ ጉዳይ ካብ ሕጂ ንደሓር ባዕልኻትኩም ክትሕዝዎ። ካልእ ብሎ ነገር የብለይን። ካልእ እዛ ራድዮ ናይ ኣማኑኤል ናይ ኣሰና ዓባይ ህያብ እያ። ከምዚ ኣብ ግዜ እስራኤላውያን ክጭነቑ ከለዉ ሲ ንሙሴ ሰዲዱሎም። እዛ ራድዮ እዚኣ ድማ ህያብ ካብ ሰማይ ዝመፀት ነዚ ህዝቢ ናይ ብሓቂ ትመስል። ኣብ ኤርትራ ከኣ በጺሓ። እሞ እቲ ሓንቲ ክብለኩም ዝኽእል ነገር፣ እዛ ራድዮ እዚኣ ሰኣን ገንዘብ ሕጂ እውን ዳያ ኣቋርጫ ከይትበሃል። ሰኣን ገንዘብ እቲ ጉዳይ ሕጂ እውን ኣቋሪጩ ከይበሃል እሞ ናይ ብሓቂ ከይንሓፍርኒ ታሪኽና ድማ ደቅና ሕማቕ ከይምዝገብ ሓደራ እብለኩም። ብዝተረፈ ግን ብኣኹም ተዓዊተ እየ፣ ኣይትሕመቑ፣ ተዓወትቲ ኢኹም። ክሓልፍ እዩ። ኣሜን። ናብ ሃብተማርያም። ንቐጽል። ወረደ፣ ወረደ፣ ወረደ። ካብ ኮቨንትሪ መጺኡ ኣባል ሓድነት ኤርትራ ንፍትሒ እዩ። ንወረደ ከነላልየኩም ኮሚቴ እዩ። እወ። ሰላማት ኩልኻትኩም፣ እንኳዕ ደሓን መጻኹም። ኣነ ወረደ ገብረእግዚኣብሔር ዝበሃል፣ ኣባል ሓድነት እየ። እንተኾነ ግን፣ ከምዞም ኣሕዋትና ኣይኮንኩን፣ ሓደ መዓልቲ ኦን ኦፍ እየ ማለት እዩ። ማለት ሲ፣ ኣነ ነዚኦም ኣሕዋትና ማለት፣ ዝሓውና ክስታይ ክብሎም ጸኒሑ ማለት እዩ። ኣነ ብጣዕሚ እየ ዘድንቖም ማለት ኣነ ምሶም ኣብኡ ስለ ዝነጥፍ እዞም ኣሕዋት እዚኣቶም ብጣዕሚ ክድነቑ ዝግብኦም እዩ። ከመይ ክብለኩም ማለት እዩ፣ ብምሉእ ዓዲ እንግሊዝ ዘይሮማ ፈቖዶ ከተማ ከተማ እንዳኸዱ ካብ ጅቦም ገንዘብ ሓዳር ኣለዎም፣ ናብራ ኣለዎም። እዞም ሰባት እዚኣቶም ኩሉ ገይሮም እዮም። እንድሕር ደኣ እዞም ኣሕዋት ማለት ኩላና ማለት እዩ፣ እቲ ንደልዮ ክንረክብ እንተ ደኣ ኮይና በብዓቕምና እንተ ጌርና ኢና ክንገብር ንኽእል። እቲ ስራሕ ከኣኒ በብከተማኻ ምውዳብ ማለት እዩ። ኢንፎርሜሽን ምምሕልላፍ ማለት እዩ። ኮኔክሽን ምፍጣር ማለት እዩ። ነቲ ማሕለኻ ናይ ኢሳያስ ዘሎ ስለያ ኣብ ኩሉ ከተማታት ምብታኽ ማለት እዩ ስራሕ። ኢሳያስ እኳ ስለምንታይ እዩ ስልጣን ዘሎ? ደገፍቲ ኣለዎ፣ ኮራኩር ኣለዎ። ነዞም ኮራኩር ኣብዚ ደገ ዘለዉ እንተ ደኣ ስዒርናዮም፣ እንተ ደኣ በቲኽናዮም፣ ኣብ ዓድና ዘለዉ ነፍሲ ወከፍ ዓዲ ስለያ ኣለዋ ኣብ ደገ። ክንፈልጦ ክእል ኣለና። ነዞም ሰባት እዚኣቶም ክነጽንዖምን ክንስልዮምን እዚ ሓላፍነትና እዩ። ነቲ ሓድነት ናይ ኤርትራውያን ዝብትንዎ ዘለዉ ሰባት ንዕኦም ኣጽኒዕና እንታይ ክንገብሮም ኣለና? ክንንጽሎም ኣለና። ኢሳያስ ከኣ እዚ እንተ ደኣ ጌርና ነቲ መሪሕነት፣ እንደልዮ ዘለና ማለት እዩ፣ ናይ ዓዲ እንግሊዝ ይኹን ዳሕራይ እቲ ወርልድ ዋይድ ንደልዮ ዘለና እቲ ሓድነት ናይ ህዝቢ ኣብ ሓደ እንተ መፅዩ ሽዑ ምስቲ ምንቅስቃስ ናይ ኤርትራ ሓደ ክኸውን እዩ ማለት እዩ። ንኢሳያስ ብዘይ ብረት ኩዑ ጠቕሊሉ ክኸይድ ይኽእል። ኣብዚ ክንስዕሮ ንኽእል ኢና ሓደ ማለት እዩ። እቲ ንዓይ ግን ሓደ ነገር ዘስክኣኒ ዘሎ ማለት እዩ፣ ንሕና ማለት እዩ ንዝንጋዕ ኣለና። ኢሳያስ ተገልቢጡ ጎል ክእትወልና ከም ዝኽእል እየ ዝኣምን ኣነ። ከመይ ማለት እዩ? ኢሳያስ እሱ ምስ ኣምሓራን ምስ ኦሮሞን እዩ ዝመስል እቲ ፍቕሩ። ኢሳያስ ግን ወያነ እዩ ንባዕሉ። ወያነ እዩ። እቶም ማለት እዩ፣ ምስ ወያነ ዋላ ሓንቲ ፍልልይ የብሎምን። ሕጂ እታ ድራማ እንታይ እያ ኮይና ትስማዓኒ ዘላ? ንሕና ካብ ኤርትራ ጸኒትና ኢና። ሕጂ ሓደ እዋን ኣብ ላይቭ ዝሰማዕኩ ኣሎ ማለት እዩ። ንስኻትኩም እንኳዕ ካብ ኤርትራ ወጻኹም ዝብል ኣሎ ማለት እዩ። ካብ ኤርትራ ወጺና ኮሚኒቲ እንተዝህልወና ነይሩ፣ እዚ ሓያል ኮሚኒቲ፣ እዞም ደቅና ቋንቋ ትግርኛ ወይ ከዓ እቲ ባህልና ምምሃርናዮም መን እዩ፣ እቲ ቀጻልነትና እውን ክረጋገጽ ምኽኣለ። እንተኾነ ግን ኣብዚ መጺና ኮሚኒቲ ከብላ ኣይከኣልን። ኮሚኒቲ ኤርትራ ሕጂ ኤቭሪዌር ማለት እዩ፣ ኣብ ዓለም ሙሉእ ኣብ ዓዲ እንግሊዝ ዘለዉ እንግሊዝ ይዛረቡ፣ ኖርወይ ዘለዉ ኖርወይ ይዛረቡ፣ ጀርመን ዘለዉ ጀርመን ይዛረቡ። ዋላ እውን ዳሕራይ እስከ መገረም ኣብ ኤርትራ ከይዶም ክሳነዩ እዞም ቆልዑ እዚኣቶም። ሕጂ እንታይ እዩ? ንሕና ናይ ምምላስ ክእለትና፣ ናይ ምምላስ ዕድልና ይጽልምት ማለት እዩ። እቲ ሓድነትና እዚ እንደልዮ ዘለና እንተዘይሰሪሕናዮ፣ ሕጂ ኢሳያስ እንታይ ክገብር ኮይኑ ይስማዓኒ ንዓይ? ምስ ወያነ ባእሲ ይብሉን ንኦሮሞን ንኣምሓራን ኣፋሊሶም እታ ዝደልይዋ ዘለዉ ክሰርሕዋ እዮም። ምስ ወያነ ተገልቢጦም ብሓደ ክኾኑ እዮም። ኢስ ንዓይ እዚ እቲ ናተይ፣ እታ ናተይ ክስታይ ዝብል ዘለዉ፣ እቲ ናተይ ርእይቶ ወይ ከዓ ክስታይ ዘለኒ ማለት እዩ። ሕጂ ንሕና ሲ እንታይ ኢና ንገብር ዘለና? ብዛዕባ መሬት እንዶ ንግረፎ፣ ብዛዕባ መሬት ኤርትራ። ህዝቢ ኤርትራ እኮ ይጸኒሑ። ሃገር ብዘይ መሬት ትርጉም የብሉን። ንሕና ክንምለስ ንኽእል ዲና ኣይንኽእልን? እቲ ሕቶ። ንሕና ከም ህዝቢ እዚ ክንቅጽል ንኽእል ዲና ኣይንኽእልን? ሕጂ ነዚ ክንገብሮ እንተ ደኣ ኮይንና ከም ህዝቢ እንታይ ኢና ንገብር ዘለና? ኣብ በብከተማና ተወዲብና ሓያል ኮኔክሽን ምስዚ ሓድነት ማለት ክንሰርሕ። እንተ እቲ ቀንዲ ኢንፎርሜሽን፣ እቲ ቀንዲ ስለያ እዩ፣ ውደባ እዩ። ከመይ ጌርና ኢሳያስ ብስለያ እዩ ዝነብር ዘሎ። እንድሕር ከኣ ተቢልና ከኣኒ፣ እንድሕር ኤርትራውያን ተወዲብና ክንደይ ኣለና ኣብ ደገ? 3 ሚልዮን ንኸውን ኣለና። ኣብ ወርሒ እዚ 2 ፓውንድ እንድሕር ኣውፂና፣ 2 ዶላር እዚ ክንደይ ኢና? 6 ሚልዮን ኢና ንውፅ ዘለና ኣይኮነን? ሕጂ፣ ነቶም ንደልዮም ሰባት እውን፣ ነቶም ምሁራትና፣ ነቶም በላሕቲ ክሰርሑ ከም ዝኽእሉ፣ ካብ ኣብ ካልእ ካምፓኒታት ኦርጋናይዜሽናት ዝሰርሑ፣ በቲ ዝገብሮ ገንዘብ፣ በቲ ብብዝሒ ሰብ ኣብኡ ክሰርሑ ይኽእሉ እዮም ማለት እዩ። ብዙሕ ካምፓኒታት ክንሰርሕ ንኽእል ኢና፣ ብዙሕ ካምፓኒታት። ግን ንሕና ንኸምዚ ዓይነት ጸጋ ዕድል ኣይተዓደልናን ኣይደለዉ። ኣብ ባእስን ቅርሕንትን ሓሶትን ጽልእን ኣለና። እዚኣ ወጊድና ንጸንት ከም ዘለና ክንፈልጥ ኣለና። እንድሕር እዚኣ ተዘይገርናያ፣ ንሕና መሬት ኤርትራ ክትነብር እያ። ከም ኣውስትራልያ፣ ከም ኣሜሪካ ማለት እዩ። ኣቦርጂኒስ ኣውስትራልያ፣ ጸዓዱ እንግሊዛውያን ኤውሮፓውያን ነብርዎ ኣለዉ። ኣሜሪካ ረድ ኢንዳውያን ነይሮም፣ ኤውሮፓውያን ነብርዎ ኣለዉ። ካብ በዓል ጀርመን፣ ካብ በዓል ሆላንድ፣ ፖላንድ፣ ካብ በዓል ራሽያ፣ ካብ በዓል ዓዲ እንግሊዝ ዝኸዱ ማለት እዩ። ኤርትራ ከመይ እያ ክትከውን? እንድሕር ንሕና ተዘይነፊዕና ኤርትራ ከምዚ እያ ክትከውን። ስለዚ ንኢሳያስ ክንቅድሞ ኣለና። ክንቅድሞ ኣለና። ሓድነትና ኣቢልና ምስቲ ውሽጢ ሕጂ እንታይ ብኮ ናይ መሪሕነት ምሽ ይብነሩ፣ ብኮ ናይ መሪሕነት። Yes, of course። ዕልዋ ከጋጥም ይኽእል እዩ ኤርትራ። እንድሕር ንሕና ተወዲብና ተዘይጸኒሕና፣ ነቲ ዕልዋ እዚ ሕጂ እንታይ ደረጃ ንቕሓትና ኢና ሓፍ ክነብሎ ኢና ዘለና። እቲ መሪሕነት ኣብዚ ንፈጥሮ ማለት እዩ፣ ኣብ ዓለም ዘሎ ንፈጥሮ፣ ምስቲ ኣብ ውሽጢ ዝመጽእ ለውጢ ኮኔክሽን ክፈጥር ክኽእል ኣለዎ። ሓደ ከም ናይ ወዲ ዓሊ ከይቁጸ። እንተመጸ እውን ዲክታተር ከም ኢሳያስ ከይከውን። ግዜ ይቅድመና ስለ ዘሎ፣ ኣነ ብዚ ዝብል ማለት እዩ፣ ብክልተ ገጽ ማለት እዩ። እቲ ሓደ እቲ ሓደጋ ማለት እዩ። እቲ ሓደጋ ከዓኒ ኢሳያስ ምስ ወያነ ጽልኢ ዝበሃል የብሉን። ሽጣራ እዩ። እዚ ሽጣራ ናይ ኢሳያስ ንሕና ክነወዕሎ ከይቅድመና፣ ኢለ እዚኣ ዘረባይ ክዓጹ። Thank you very much። የቐንየልና መምህር። ኣብ መጀመርታ ስመይ ያዕቆብ ዘርአ እበሃል። ኣብ ብምቕጻል ኣነ፣ እንኳዕ ሓጎሰና እየ ክብል ዝኽእል፣ ምኽንያቱ ከምዚ ዓይነት እኩብ ሰብ ንፍትሒ ቅድሚ ሕጂ ብዙሕ ተራእዩ ኣይፈልጥን እዩ። ፕላስ እቲ በብእዋኑ ኩላትና ንሰምዖ ዘለና ብኹሉ ኤርትራዊ ይኣክል ዝብል ድምፂ ነዚ ኩሉ ክትርኢ ከለኻ፣ ነዚ ክርኢ ሰብ ቅድሚ ሕጂ ክንደይ ሃንቀው ዘይበለ ሰብ ኣይነበረን። ንዕኡ ከመይ ይመፅእ ሓሳቡ ዘየጨነቆ ሰብ እውን ኣይነበረን። መዓልቲ ኣኺሉ ግን እዚ ነገር እዚ ሕጂ ኩሉ መፅዩ። እቲ ኣብዚ ሰዓት እዚ ዘድሊ ዘሎ ህዝቢ ከመይ ይእከብ ገለገለ ዘይኮነ፣ እቶም መራሕቲ ከመይ ገይሮም ነቲ ሕጂ ተበጊሱ ዘሎ ህዝቢ ከመይ የመሓድርዎ? ኣነ ርግፀኛ እየ፣ ኣብ ገገዝኡ ሰብ ዋላ እቲ ኣብ ዘይተረኽበ ኣብ ገገዝኡ ዘሎ ሰብ ብምሉኡ ብጉስ እዩ ዘሎ። ኣብ ነብሲ ወከፍ ፋሚሊ ኣቲኻ እንተተዕልሎ፣ እንተተዘራርቦ፣ ብኸመይ ኢና ክንእከብ፣ እቲ ነበርክቶ ብኸመይ ኢና ከነበርክቶ፣ እንታይ ኢና ክንገብር፣ ብኸመይ ክኸይድ እዚ ነገር ዝብል ሰብ እንተደይ ኮይኑ፣ ካልእ ከምዚ ንዓባይ ኢልካ ከተረድኦ፣ ከምዚ እዩ ናይ ኤርትራ ነገር፣ ከምዚ እዩ፣ ሃገርና ጠፊኣ እያ፣ ከምዚኣ ትፈልጦ ዲኻ ክትብሎ ኣነ ብዙሕ ዘድልዮ ኮይኑ ኣይስምዓንን ኣሎ። ኩሉ ኣምላኽ ሂብና መራሕትና ወይ እውን እቶም ናይ ታሪኽ ኣቦታት ብዙሓት እዮም ኣብዚ እዋን እዚ። ብመራኸቢ ብዙሃን ብዙሕ ይቐርብ ኣሎ። ኣብዚ ቀረባ ግዜ ርሑቕ ከይከድካ ብበዓል መስፍን ሓጎስ፣ ብበዓል የማነ ተኽለገርግሽ፣ ከምኡውን ብበዓል እዚ ናይ ሱዳን ኣምባሳደር ዝነበረ፣ ካልኦትን እወ፣ ብኩሎም ዝሰማዕናዮ ነገር እዚ እኹል እዩ። ኢሳያስ ካብ መጀመርታ ልኡኽ ምዃኑ ንሜዳ ክወርድ ከሎ ኣትሒዙ መልእኽቲ ከም ዝነበሮ፣ መልእኽቱ ፈፂሙ ንኸይምለስ ግን እቲ ናይ ሃይለ ስላሴ ካብ ስልጣን ምውራድ ከም ዝዓንቀፆ፣ እቲ ቃልሲ ከሎ ከም ዝቐፀሎ፣ ክሳብ መወዳእታ ኣብ መጀመርታ ናፅነት እውን ነቶም ናይ ሽዑ ዝነበሩ ማእከላይ ሽማግለ ኣብ ቅድሚኦም ድሕሪ ናፅነት ምስ ኤርትራ፣ ኣሜን ምስ ኢትዮጵያ፣ ሶሪ፣ ኮንፈደሬሽን ወይ እውን ሓድነት ክንፈጥር ኢና ኢልዎም ከም ዝነበረ፣ ካልእ ካልእ ብዙሕ ነገር ንህዝቢ ዝቐረበሉ ብዙሕ ነገር ኣሎ። ስለዚ እቲ ህዝቢ ተረዲእዎ ተበጊሱ ኩሉ ተላዒሉ ኣሎ። ግን ኣይኖ ከቢድ እዩ፣ ከብደኩም እዩ። ግን እዞም ወፂኹም ዘለኹም ናይዚ እንታሽሙ መራሕትን ኣካየድትን በብኸተምኡ እናኸድኩም ወኪላት ጌርካ ድዩ ወይ እውን እንታይ ከመይ ክግበር፣ እቲ ስራሕ ናትኩም እዩ ኮይኑ ዝረኣየና። ኣነ ኩሉ ሰብ ይፅበ ኣሎ። ኣነ ካብ ሊድስ እየ መፅየ። ኣብ ሊድስ ከምዚ ሕጂ ኣብዚ ዝግበር ዘሎ ኣኼባ ንግበር ተባሂሉ ብዙሕ ነዚ ሕጂ እዋናዊ ዘሎ ነገራት ኣማእኪሉ ክሳይ ዝገብር ብዙሕ ኣይረኣኹን። ኣብቲ ኣመሓዳድራ ወይ ኣካይዳ ናይቲ ሰብ ከመይ ዝውክሎ የድልዮ ኣሎ። እቲ ሰብ ብሓፂሩ እኩብ ሰብ ዝውክሎ ዝመርሖ እንተረኺቡ ጥራይ እዩ ከድምዕ ዝኽእል። ኣብ ኩሉ ከተማታት እዘን ናይዚ ዓዲ ኣብ ዩኬ ዘሎ ህዝቢ ግን እንተ ደኣ ብቑዓት ከምዚ ሕጂ ንስኹም ተካይድዎ ዘለኹም ኣብኡ ኮይኖም ዝጉስጉስዎ ዝእክብዎ ጃስ እንታይ ከም ዝገብር፣ ብኸመይ እቲ ዘበርክቶ እንታይ ከበርክት ከም ዘለዎ፣ እቲ ዝግበር እንታይ እዩ፣ ብሓደ ኢድ ኩሉ ክግበር ከም ዘለዎ ዝነግሮ እዩ ዘድሊ ዘሎ እምበር፣ ብዛዕባ ናይ ምድጋፍን ምቅዋምን ፍልልዩ ዘድልዮ ዘሎ ኣይመስለንን። ብምሉእ ተበጊሱ ኣሎ። ኣነ ምናልባት እቲ ዘረባ ከየብዝሖ፣ የቐንየለይ። እታ ኣነ ከመሓልፋ ዘለኹ እዚኣ ነይራ። ደጊመ የቐንየለይ። ክስታይ የቐንየልና። እሞ እዚ ናይ ብሓቂ ወላ ዳርጋ ሕንቕንቕ ክንብል ደሊና እኮ። ብሓቂ ደስ ዝብል። This must be the beginning of the end። ካብዚ እንድሕር ክንምለስ የብልናን፣ ንቕድሚት ክንከይድ ኣለና። ግን እንታይ ክብል ደልየ፣ ኣብ ሊድስ ኣለውና፣ ኣብ ሊድስ ንፉዓት ሰባት ኣለውና እዮም። ኣኼባ ክገብሩ ኣብ ሓፂር ግዜ ክገብሩ እዮም። ሎሚ ድዮም ዝገብሩ ዘለዉ? ኦ፣ በቃ እሞ፣ ንፍልካ። ሎሚ ሓሊፉ እኳ ክገብሩ ኣለዉ። እንኳዕ ደሓን መጻእካና ነጀው። ያ? እወ፣ ሕጂ ያዕቆብ፣ እንኳዕ ደሓን መጻእካ። ግን እዚ ጠቕዓይ ትግብኦ ዝወዲ ካበይ ናበይ መጽእ? እወ፣ ስለዚ ንሳ ከም ዘላታ ኮይና፣ ኣብዚ ከመስግን ደሊ ኣለኹ። ቅድሚ ምውዳእናሲ፣ እዞም ነዚ ኣኼባ እዚ እውን ክሳለጥ መናእሰይ ስለ ዝደገፍዎ እዩ። እወ፣ በዓል ኣማኑኤል ኣሰና፣ እሱ ደኣ ስርሑ እንዲ እንታይ ክነመስግኖ? ድሕሪ ሕጂ ምስጋና የድልዮ እዩ ኣሰና። ኣብ ዓዲ ምስጋና እዩ። ግን እዞም መናእሰይ ኣለዉ፣ ኣብዚ ዌስት ላንደን ብሕልፊ ዘለዉ፣ ብሓቂ ጎስጒሶም እዮም። ንሕጂ እውን ብርቱዕ ስራሕ ክሰርሑ ተቐራሪቦም ኣለዉ ምሳና። ኣብዚ ስራሕ እዚ ግን ኣብ ገዛ ከይድኩም ከይትርስዕዎ። በጃኻትኩም ንገዛ ክሳብ ማለት ዲቴይል ከይሃብኩምና ኣይትኸይዱ። እቶም ክትሰርሑ ዝደልዩ ናይ ህዝቢ እየ ዝብል ዘለኹ። ናይ ውድብ ናይ ገለ ኣለኹም ጽቡቕ፣ ግን ናይ ህዝባዊ ጉዳይ ስለ ዝኾነ ብህዝቢ ብኩላህና ንገብሮ፣ ኩላህና ነካይዶ። እዚኣ ንቐጽላ። ኣብ ከከባቢኹም ሰባት ምምራፅ ክብል ፀኒሑ ነይሩ ወረደ። ሓቂ እዩ። ኣብ ከከባቢኻ ሰብ ክትገብር ኣለካ፣ ግን ዘየደናግሩ ሰባት፣ ቁኑዓት ሰባት። እወ፣ ብቕንዕና እንተኸይድና ክንበፅሖ ኢና። ግን ምድንጋር ብዙሕ ስለ ዘሎ ኣብኡ ከይንወድቕ ክንጥንቀቕ ኣለና ክብል ደሊ። ምክንያቱ እንታይ እዩ ዝብል እቲ ጥበብ፣ ከም ርግቢ የዋሃት ኩኑ፣ ግን ከዓ ከም ተመን ጉርሕ ዝበልካ ምዃን የድሊ ይመስለኒ። ንሕና እኳ እዞም ኮሚቴ ቁሩብ ዕሽው ዝበልና እንተኾንና ማለት እዩ። ስለዚ እዚ ኢለ ውዲኤ ካልእ ዘረባ ዘለዎ እንተሎ። የቐንየልና ሃብቶማይ። ኦኬ። ኣሚር፣ ክትዛረብ ደሊኻ ኣለኻ? ኣነስ እንታይ ክብል ደልየ፣ መዓት ምሁራት፣ መዓት ፈላጣት ሰባት ከለኹም ንሕና ክንዛረብ ኣይግባእን ነይሩ። ነዞም ኣዳለውቲ እየ ከመስግኖም ደልየ። ብጭብጨባ ከማን ከተመስግንዎም ኣለኩም፣ እዛ መኣዲ እዚኣ ስለ ዝኸፈቱልና ማለት እዩ። ኣብኡ ከለዉ ከዓ ንቕፍ ከነብሎም ኣግዚፍ ከብልዋ ነይርዎም፣ እዛ ኣዳራሽ ፀቢባትና ኣላ ማለት እዩ። ብጣዕሚ ብልቢ ብልቢ ኢና ነመስግኖም። ስርዓት ህግደፍ ንዓና ተስፋ ከቑርፅ ጥራሕ እዩ ተላዒሉ ዘሎ። እዚኣ ክነስተብህለላ ዘለና። ንሕና ኤርትራውያን ምዃንና ረሲዕዎ። ምስኡ ንሰርሕ ዝነበርና ጀጋኑ ኤርትራውያን ከም ምዃንና ረሲዑ ንዓና ተስፋ ከቑርፀና ጥራሕ እዩ ዝሰርሕ ዘሎ። ንሕና ከዓ ኤርትራውያን ኢና፣ ተስፋ ኣይንቆርፅ ኢና። ክንገብር ንኽእል ሰባት ከም ምዃንና ከዓ ይፈልጥ እዩ። እንታይ ገደሰኒ፣ እንታይ ኣእተወኒ ኣይንበል። ንሕና ታሪኽ ክንሰርሕ ንኽእል ሰባት ኢና። እንታይ ደኣ ከመይ ጌርካ ኢኻ እሞ ምስዚኦም፣ ከመይ ጌርካ ኢኻ እሞ ምስዚ ክንብል ኣብ ሸንኮለል ግዜ ኣሕሊፍናዮ ኢና። እዚኣ ነስተብህለላ ሓደራኹም። ክንገብር ንኽእልን ፈረቓን ኢና ንሕና። ኣብዚ እንተ ደኣ ሰሚርና ከዓ ኣብ ዓዲ ዘሎ ሰብ ከዓኒ ብሓንቲ መዓልቲ ክግምጥሎ ከም ዝኽእል ርግፀኛታት ኩኑ። ኣብ ነንሕድሕድና ግን ምክብባር ይሃልወና። ነንሕድሕድና ኣይንተናኸፍ። ሕጂ ሰዓት ኣይኮነን፣ ንተናኸፈሉ ሰዓት ኣይኮነን። ሓደ ኮይና ሓደ ፀላኢ ኣለና፣ ከመይ ጌርና ነጥፍኦ ጥራሕ ክንሓስብ ኣለና። የቐንየለይ። ካልእ ሓንቲ ነገር። ሶሪ፣ ኣነ ንእሽተይ መዘኻኸሪ እንድየ ክገብር ደልየ። ብዙሕ ዘረባታት መፅእ ኣለዉ። ኣብዚ ዘለና ክስታይ ንገብር ንስራሕ። ኣብዚ መፂና ዘለና መብዛሕትና ከምቲ ዓንቶይ ጓኖት ዝበሃል የለን። ሓደ ክዕዘብ እየ ዝመፅአ ዝብል እንድሕር ኣሎ፣ I think you can leave። ክዕዘብ እየ ዝብል ሎመዓልቲ፣ ኖ፣ ኖ። ማለት ሎምስ ክንሰርሕ ኢና ብሓንሳእ። We need to work together። ከምኡ ክብል ኢለ እየ። የቐንየለይ። ደሓን ቁሩብ ኢሞሽናል ኮይነ እየ፣ ጳውሎስ። እንታይ ክብል ደልየ፣ ቁሩብ መብርሂ ክገብረላ ነታ እንታይ ክንሰርሕ ንኽእል ፕሮጀክትታት ኣለና። ኣብቲ ፕሮጀክትታት፣ ከም ትፈልጥዎ ከመይ ጌርና ነዚ ስርዓት ዝገብሮ ሃስያ ጠጠው ነብሎ እዩ። ስለዚ ብተፈላለዩ እዩ። ገሊኡ ሎቢ ምግባር ወይ ከዓ ፀቕጥታት ንተፈላለዩ ኦርጋናይዜሽናት ወይ ግብረ መንግስታት ጉዳይ ሃገርና ምንጋር እዩ። ካልእ ናይ ሜድያ ሓገዛት ምግባር እዩ። ካልእ ናይ ኮሚኒቲ ምጥርናፍ ከምዚ ትርእይዎ ዘለኹም፣ እዚኣ ሕጂ ዓባይ ኮይና ተብለና ኣላ። ግን 1% ኤርትራዊ ኣይኮናን ኣብዚ፣ ወላ 00.5 ከማን ኣይኮንና ተኣኪብና ዘለና። ብዙሕ ህዝቢ እዩ ዘሎ። በብኮሚኒቲ እንድሕር ተጠርኒፍና ብዙሕ ረብሓ ክንረክብ ንኽእል ስለ ዝኾንና ሓደ ካብቲ ፕሮጀክትታት ንሱ እዩ። ካልእ እውን ናይ ሪኮንሲሊዬሽን፣ ኣቤት? ናይ ሪኮንሲሊዬሽን ቲም እውን ኣለዉ። ናይ ወፃኢ ርክባት ግሩፕ ኣለዉ። ናይ ምሁራትን ምኩራትን ዝኾኑ የሕዋት ተኣኪቦም መወከሲ ክኸውን፣ እዚ ኩነታት ዘለናዮ ከመይ ኢና ዘለና፣ ናበይ ከ ከብፅሓና እዩ፣ ብኤቪደንስ ፅሑፋት ኣቕሪቦም እንደገና ነዚ ኮሚቴ ከም ቲንክ ታንክ ዝበሃል፣ ናይ ብእንግሊሽ ጋይድ ዝገብርዎ፣ ምኽሪ ኣማኸርቲ ዝኾንዎ፣ እዚ ፕሮጀክታት ኣሎ። እዚ ኣብ ዝተፈላለየ ዓቕሚ ዘለዎ ኤርትራዊ ኣትዩ ክሕግዝ ይኽእል እዩ። ግን ቅድሚ እንታሽ ምግባርና እቲ ናታትኩም ኣነ ብከምዚ ክሕግዝ ይኽእል እየ፣ ናይ ኮሚኒቲ ተመክሮ ኣለኒ፣ ኣብቶም ኮሚኒቲ ዘድልዩ ሰባት ክሕግዝ ይኽእል እየ፣ ኣብ ናይ ፎሬን ታሽሙ ሎቢንግ ምግባር ገለ ፍልጠት ኣለኒ ዝብል ብኸምኡ በብቲ ናትኩም እንድሕር ነጊርኩምና ኣብኡ ክትሕግዙና ትኽእሉ ኢኹም። ናይ ኩላህና ስራሕ ስለ ዝኾነ እተን ፕሮጀክትታት ክስታይ ስለ ዘይኮና ይቕሬታ ኣቐዲምና ዘይገለጽናየን። ሕጂ ንኣብዚ ሓወይ ኣብዚ ኣሎ፣ ሓተኒ ኣሎ መሊሱ። ሰላማት፣ ስመይ ዳንኤል ስመር እበሃል። ኣነ ክብል ደልየ ዘለኹ መጀመርያ ኣብዚ ኣብ መንጎና ብርቱዓት ቀደም ነቲ ሰውራ ኣቃሊሶም ዘቃለሱ ብዙሓት ጽቡቕ ኦርጋናይዝ ክገብሩ ዝኽእሉ ሰባት ኣለዉ። ነዚኦም ከም ኣቦታትና መጠን፣ ከም ዓበይቲ ኣሕዋትና መጠን ንመሃረሎም፣ ንጠቐመሎም። እሶም ድልዋት እዮም፣ ኩሉ ክምህሩና ማለት እዩ። ሽዑ ንሕና ከም ንኣሽቱ መጠን ብፍላይ እቶም ብቐጥታ ዝተጎዳእኹም ነው፣ እቶም መንእሰያት ሕጂ እቲ ዝበለጸ ነገር ፍርሂ ተሳዒሩ ኩሉ ሰብ ወፂኡ ይኣክል ብል ኣሎ። እዚ እቲ ዓቢ ነገር እዩ ማለት እዩ። ብኻልኣይ ደረጃ ግን ነዞም ዓበይቲ ቦታትና ድዮም ዋላ ዓበይቲ ኣሕዋትና ክንጥቀመሎም ኣለና። ካብኦም ከመይ ገይሮም እዮም ኦርጋናይዝ ገይሮም ቀደም ነቲ ውድብ ኣብ ዋላ ገሌና ንፍትዎ ገሌና ንጽላዮ ኣብዚ ወጻኢ የዕዊቶሞ። ኣብዚ ብንእሽተይ ወሃዮ እንዳገበሩ ድዩ ዋላ ብዓቢ ኦርጋናይዝ እንዳገበሩ ድዩ ብዙሕ ቃልሲ ተቓሊሶም ብዙሕ ሜላ ኣለዎም። ሕጂ ንሕና ምስዚ ናይ ሞደርን ደይ ቴክኒክ ተጠቒምና ካብቲ ናቶም ከዓ ተመክሮ ቀሲምና እቲ መቃለሲ ሜላ ካብኦም ክንመሃር ንኽእል ኢና። በዚ ኣጋጣሚ ከዓኒ ከምቲ ኩሉ ኤሪትራዊ ይኣክል ብግዝኣተ ሕጊ ክህሉ ኣለዎ፣ ተሓታትነት ክህሉ ኣለዎ፣ ትራንስፓረንሲ ከዓ ክህሉ ኣለዎ ኣብ ኤሪትራ። ስለዚ እዚኣ እየ ክብል ደልየ ዘለኹ። የቐንየለይ። የቐንየልና፣ የቐንየልና ዝሓወይ። እታ ብዛዕባ እታ ይኣክል ናብ መወዳእታ ፕሮግራምና ይኣክል እያ። ኦኬ፣ 5 ደቂቕ ኣለዋና። 5 ደቂቕ ሕጂ ሰለስተ ሰብ ማክሲማም ቅልጡፍ 1 ደቂቕ፣ 1 ደቂቕ። ኣባ። ኣነ ምሕረት ይበሃል። ኣነ ምሕረት ይበሃል። ምሕረት ይበሃል። ሕራይ፣ ኣነ ምሕረት ይበሃል። ንእሽተ እየ ክዛረብ፣ ብዙሕ ኣይዛረብን እየ። ቢኮዝ ኩልኹም ከዓ ትፈልጡ ስለ ዝኾንኩም ማለት እዩ። ግን ኣብታ ልበይ ዝጸንሐት ሓንቲ ነገር ንእሽተ ክዛረብ ስለ ደልየ ዘለኹ ማለት እዩ። ሕጂ እንታይ እየ ክብል ደልየ ዘለኹ፣ ኩሉ ይፈልጥ እዩ። ኩሉ ከዓ ንፈልጥ ንርዳእ ኢና። ክንደይ ከዓ ካባና ካብ ማይ ባሕሪ ሲ ብጻሕሊ ዝበሃል ጻሕሊ ዘይፈልጥ ሰብ የለን። ንዓ ክዛረብ ደልየ ግን ሓንቲ ክዛረባ ደልየ ዘለኹ ሲ ኣብ ሽመልባ ዘለዉ ኣብ መዓስከር ኣብ ኢትዮጵያ ሰጊሮም ዘለዉ ንክንደይ ዝኣኽሉ ህዝቢ ኤርትራውያን ማለት እዩ። ሕጂ ኣብ ዋጋ ዕዳጋ ኣትዮም ዘለዉ መጣልዒ ኮይኖም እዞም መናእሰይ እዚኦም ተማሂሮም ዓዶም ከልምዑ ዝኽእሉ፣ ክንደይ ተዋጊኦም ዘዋግኡ፣ ክንደይ እቲ ኩሉ ዝረኣኹሞን ትፈልጥዎን ኢኹም። ሕጂ ግን ንሶም ምናልባት ኣነ ብፍላይ ካብ ሓደ ሰማዕኩዎ ብዙሕ ምረት ሰሚዐሉ። ምኽንያቱ እዚ ህዝቢ ሲ ንዓና ንምንታይ እዩ ብግቡእ እቲ ኣብ ጫፍ ዓድና እንዳሃለና ንሕና ኢና ቀዳሞት ካባኹምስ ንሕና ንቐርብ ንኤርትራ። ግን እቲ ዝግባእ ዝኣክል ዘዕግበና ቃላት ወይ ከዓ ሓገዛት እቲ ዘሎ ናይ ይኣክል እዩ ናይ ኩሉ ሲ ስለምንታይ ኢና ብግቡእ ተወዲቦም ሲ ንዓናስ ጽሩይ ዝኾነ ክስታይ ዘይንገብር? ንምንታይ ሲ ኣብ ምድላው ክንከውን እንተ ደኣ ኮይና ሲ ናይ ብሓቂ ዝኾነ ክስታይ ክህልወና ኣለዎ፣ ሰብ ክህልወና ኣለዎ ኣብ ጎንና ምሳና ኢሎም ክማረሩ ዝሰማዕኩሉ ስለ ዘሎ ነዚኣ ንእሽተይ ከመሓላልፍ ኢለ እየ እምበር ኣነ ካባኻትኩም ላዕሊ ብዙሕ ክዛረብ ኢለ ኣይኮንኩን። ገዝ ኩልኹም ስለ ትፈልጥዎ ነቲ ጉዳይ ኣነ ነዚኣ ጥራይ እየ ከመሓላልፍ። እቲ ጉዳይ ከዓ ቀሪቡ ስለ ዘሎ ማለት እዩ። እቲ ዝዓበየ ሓሊፉ እቲ ዝነኣሰ ከዓ ተሪፉ እዩ። እቲ ህዝቢ ኤርትራ ኣብ ምንታይ ከም ዘሎ እቲ ኩልና ንዛረበሉ ዘለና ኢና። ናይ ይኣክል እዩ። ናይ ይኣክል ክትብል ከለኻ ከዓኒ ምቅልጣፍ እየ ዝብል ኣነ። ምቅልጣፍ ኣብታ ሕጂ ዘላ በቃ ክሳድ ምሓዝ ጥራይ እየ ዝብል ኣነ። ስለዚ ግዜ ብዙሕ ክስታይ ዘድሊ ኣይኮነን። ዒቕ ኢልዎ እዩ እቲ ሰብ፣ በፂሕዎ እዩ ዝኣኽሎ፣ ስጋብ ዝኣኽሎ በፂሕዎ እዩ። ሕጂ እንታይ እሞ ተሪፉ? ሕጂስ ሓደ ሓደ ንክሓስብ ኢልካ ዕድል ዝወሃቦስ ዋላ ሓደ የለን። ኣነ ከዓ ቁርብተይ ካብዘን ደቂ ኣንስትዮ ቁርብተይ ስለ ዘይተዛረብናስ ንእሽተይ ትዝርብ ተንጎልካ ክስታይ ይኾን። ፅቡቅ፣ ፅቡቅ። ኣብትና እውን ሶፍ ክፍ ኢልዋ ፀኒሐ እዩ ፅግሃና። ከመይ ውዒልኩም? ነዚ ኣጋጣሚ ብምርኣይና ብጣዕሚ ኢና ተሓጒስና። ብጣዕሚ እዩ ዘሐጉስ፣ ምክንያቱ ቅድሚ ሕጂ ዝነበረ ኣኼባታት ውሑድ ሰብ እዩ ነይሩ። እዚ ሕጂ ብሓቂ ይኣክል ኮይኑ፣ እሞ ከዓ ዝነኣሱ ብፍላይ ኣነ ግን ክዛረበሉ ደልየ ዘለኹ፣ ቀዲማ እኳ ዝሓፍተይ ክሳይ ገይራ እምበር፣ ሕጂ እውን ዘሐጉስ ብዙሓት ደቂ ኣንስትዮ ስለ ዝመፃ፣ ስለዚ ነዘን ንኣሽቱ ደቅና ኣሕዋትናን ከምቲ ናይ ቀደም ኣዴታትክን ዓበይቲ ኣሕዋትክን ደኣ ነዚ ናይ ቃልሲ ጉዕዞ ተሳትፎኦ ጓል ኣንስተይቲ ዘይብሉ ከምቲ ኣብ ማእከል ገዛና ንኩሉ ንደቅና ንሰብኡትና ንሕብረተሰብና ንቕልሶ ንቃልሲ እውን ብግብሪ ቀሊስና ኢና ቅድም። ሕጂ እውን ኣብ ማእከሎም ኮይንና ምስዞም ኣሕዋትና ነትብዓዮም ንስራሕ ምስኦም። ንፍዕቲ ሰበይቲ ዕጥቂ ሰብኣያ ድዩ ዝበሃል? ስለዚ ንሕና ከዓ ዕጥቆም ንኹን፣ ኣጆኹም ንበሎም፣ ባዕልና እውን ንስራሕ። ብግብሪ ከዓ ስለ ዝረኣናዮ ንሕና እውን ንትስእ ንልእላውነትና ዝያዳ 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 ከዓ እቲ ጭቆናን ዓመፅን ብማዕረ ተበፅሐና ንሕና ኢና ተበዲልና ዘለና። ኣብ ባሕሪ እየን ደቅና ዝሓርሳ ዘለዋ፣ ኣብ ሰሃራ እየን ደቅና ዝዕመፃ ዘለዋ። ስለዚ ንሕና ኣሕዋተይ ነተን ደቀይ ነተን ንኣሽቱ ኩልኽን ስለ መሰልክን ስለ ሃገርክን ከም ናይ ቀደም ተቢዕክን ኣለና በልኦ። ኣለና ከዓ ንብል ብሓንሳብ። የቐንየለይ። ሓንቲ ናይ መወዳእታ ሓንቲ። ሰላም ኩልኹም። እዚ ቃልሲ እዚ ቃልሲ ውፅዓት እዩ። መንእሰይ ኩሉ ተወፂዑ። ስለዚ ቃልሲ ውፅዓት እዩ ዝካየድ ዘሎ። ብሓንሳብ ውልዕ ጥፍእ ገዲፍና እዚ ናህና ስቕታ እዮም እቶም ተኣሲሮም ዘለዉ ኣብ ኤርትራ። ስለዚ ድምፅና ኣውያትና ክንስምዕ ክንኽእል ኣለና። ሰላማዊ ሰልፊ ክንገብር ኣለና። ኣውያት እዩ። ኣውያት ሰላማዊ ሰልፊ ምዕቡል ኣገባብ ቃልሲ ስለ ዝኾነ ኣውያትና ነፀብቕ። መንእሰይ እስኻ መሪሕ ታራ ተፃወት ንለውጢ። ዓወት ንውፅዕ። በል ሓንቲ ናይ መወዳእታ። እወ። ደሓን፣ ደሓን። ኣጆኺ፣ ኣጆኺ። ናይ መወዳእታ፣ ኣቕሬታ። I don't know፣ ኣነ እኳ ሕቶ ድያ ዋላ ርእይቶ እየ ከቕርባ። ኩሉ ዝተባህለ ክንዛረበሉ ውዒልና ወይ ምሓደርና ነርና ማለት እዩ። ኣብ ኤርትራ እንታይ ዘይተገብረ፣ ዘይተነግረ እምበር ዘይተገብረ የለን ማለት እዩ። ግን ሓንቲ I don't know ከም ርእይቶ ድያ ዋላ ከመይ ከመሓላልፋ ኣይፈልጥን እየ። እዚ ናይ ይኣክል ዝበሃል ሲ፣ ይኣክል ክንብል ከለና ሰብ እንታይ ይብል? መሬትና ክሕንፀፅ፣ እሱራትና ክወፁ፣ ኩሉ ዝበሃል መን ይኸውፃልና? መን ይኸውፃልና? ንሕና እኮ እዚ ዘሎ ስርዓት ጭርሖና ክኸውን ዘለዎ፣ እዚ ዘሎ ስርዓት ክኸይድ ኣለዎ፣ እሱራትና ክነፍትሕ። እሱራትና ከነፍትሕ፣ ቅዋምና ከነተግብር፣ ቅዋምና ከነተርጉም እንተ ዘይኮይኑ፣ ኣነ ስመይ ስላስ ተኽለ እየ ዝበሃል፣ ምሳኻትኩም እየ ዝነብር ኣብዚ። እቲ ሽም ኢሳያስ ዝብል ከማን ኣብ ኤርትራ ክወፅእ ከም ዘይብሉ። ክወፅእ ከም ዘይብሉ እየ። ንሓንቲ I'm sorry፣ ግዜ።